ኦኬ፣ ታንክ ዩ። ኣነልና ኣያና ኤነርጂ፣ መእተዊ ሓውና ኣባ ሃሽም ተለኻ ከዓኒ ኢድካ ሓፍ ኣብል ክቡር ጋሻና፣ ኢድካ ሓፍ ኣብላ እሞኒ ኣያና ኤነርጂ ማይክ ናባኻ፣ ካብኡ ሓይሊ መንእሰይ ኣብኣ ከለኻ ከዓ ተረከባታ ኣያና ኤነርጂ። ኦኬ፣ ታንክ ዩ ኣባ ሃሽም ሓወይ፣ ኢድካ ሓፍ ኣብል። ኦኬ። ሓንደ ምሲኹም። ከምዚ ትሪእዎ ዘለኹም ሎሚ ምሸት፣ ኣቦና፣ ኣቦና እዮም ዝብልዎ እቶም መንእሰያት። ንዓይ ዓርከይ፣ ሓወይ፣ ዓብደራሕም ሳይድ ባሃሽም እዩ ቀሪቡ ዘሎ። እቲ ዘቕርቦ ኣርእስቲ ብዛዕባ ኮንፌደሬሽን ኮይኑ፣ መን እዩ ዓብደራሕማን ሰይድ ባሃሽም ዝብል ሕቶ ንምምላስ፣ ሓደ ንጡፍ፣ ምቕሉል፣ ህዱእ፣ ትምህርቱ ኸኣ ንደቂ ሰባት ብኸመይ ገይሮም ተጠርኒፎም ክቃለሱ ይኽእሉ፣ ሓድነት ኣብ ብዙሕነት ብደንብ ተረዲኡ፣ ኣብ ግብሪ ንምትርጓም ዝቃለስ ዓይነት ኤርትራዊ ዜጋ እዩ። ብሓጺሩ፣ ትምህርቱ ስነ ኣእምራዊ ለውጢ ብዘይ ወገንነት እዩ። በዚ መሰረት ንህዝቢ ኣበርክቶኡ ንምሃብ ኣብ ኩሉ ህዝብታት ዝርከብሉ፣ ኤርትራውያን ዝርከብሉ ቦታታት ከም ኮንፈረንስ፣ ፌስቲቫል፣ ጉባኤታት፣ መራኸቢ ብዙሃን ኮታ ኣብ ዝተመደበሉ ተረኺቡ ኣበርክቶኡ ስለ ዝህብ፣ ኩለን እተን ንህዝቢ ኣኪበን ባይታ ብምፍጣር ዝዕድምኦ ብዘይ ኣፈላላይ ምስ ዘለዎ ግዜ ብምውሃድ ተቐራብነቱ ሓውን ዓርክን እዩ። ብዛዕባ ባሃሽም ድሕሪ ባይታ ክትዛረብ ንገዛእ ርእሱ ኣርእስቲ ዝኾነ፣ ብሓጺሩ ነቲ ንሱ ክበና ዝኽእል ትምህርቲ ምእንቲ ከነስተብህል ኣብኡ ከምርሕ እየ። ከም ትርእይዎ ኣርእስቲ ናይ ሎሚ ብዛዕባ ኮንፌደሬሽን ክኸውን እንከሎ፣ ሕድሪ ጀጋኑና። እዚ ኣርእስቲ እዚ ኣብዚ እዋን እዚ ውዕዉዕ ብዝተፈላለየ ክትዓትን ይካየድ ብምህላው፣ ንህዝቡ፣ ህዝቢ ማለት ነዞም ኣብዚ ሕድሪ ጀጋኑና ዝሳተፉ፣ ካብኡ ሓሊፉ ከኣኒ ብኣሰና፣ ብኸምኡ ካልኦት መራኸቢ ብዙሃን፣ ፌስቡክ ይኹን ዩቱብ ይኹን፣ ዘርጊሑ ንህዝቢ ንምርዳእ ብዛዕባ እዚ ጉዳያት እዚ ናተይ ስራሕ እዩ ኢሉ ብምሓዝ፣ ትማሊ ሓውና ማለትሲ፣ ኣሪግና እኮ፣ ሰንጋል፣ ብራቮ፣ የቐንየለይ። ሓውና ሰንጋል ኣብዚ መጺኡ ሰፊሕ ትምህርቲ፣ በቲ ዘለዎ ትምህርትን ቃለ መሕተትን ጥያቄታትን ንዝተሓተቶ ክምልስ ኣምስዩ። ብሓቂ ዘዕግብ ትምህርቲ እኳ ሂቡ እንተኾነ፣ ብጸቢቑ ህዝብና ክርድኦን ክፈልጦን ኣለዎም ብምባል፣ ንሓውና ብሓሽም በዚ ዓይነት እዚ ትምህርቲ ፍልጠት፣ ዓብዪ ፍልጠት ክእለትን ስለ ዘለዎ፣ ደጋጊምካ ንህዝብኻ ንምርዳእ ኣገዳስነቱ ስለ ዝሓሰበ፣ ዓዲሙ፣ በጃኻ ክትመጽእ ዶ ትኽእል ኢኻ ስለ ተባህለ፣ ከም ብዘይ ማለትሲ ሕራይ በሃላይ ስለ ዝኾነ፣ ሕራይ ኢሉ መጺኡ። ሕጂ እቲ ኣርእስቲ እንታይ እዩ? እቲ እንታይ ማለት እዩ? እቲ ንሕና ክንርድኦ ዘለና እንታይ ማለት እዩ? ኮንፌደሬሽን ክበሃል እንከሎ፣ ኣነ ከም ብሰፊሑ እኳ ክገልጾ እንተኾነ፣ ግን ካብ መዝገበ ቃላት፣ ዓለም ለኻዊ መዝገበ ቃላት ዝተረኽበ፣ ክልተ ልእላዋን ሃገራት ናጽነተን ዝጨበጣ፣ እዘን ክልተ ሃገራት እዚኣቲ ምስቲ ኩነታት ቁሳትን ምስጢራትን ጠቕምን ዝተመርኮሰ ሓበራዊ ስራሕን ልእላውነት ከይተተንከፈ ብሓቢረን ክሰርሓ ዝገብርኦ ውዕል እዩ እዩ ዝብል እቲ ውዕል ናይ ኮንፌደሬሽን። እዚ ውዕል እዚ ከዓ ብዓለም ለኽ እውን እንድሕር ኮይኑ መንፀፍ ናይ ሕግታት ኣለዎ። ነዚ መንፀፍ ናይ ሕግታት ናይ ዓለም ለኽ እንተ ደኣኒ ተመርኪስካ ውዕላት ክትገብር ይከኣል እዩ። መብዛሕትኡ ከምቲ ትማሊ ዝተምሃርናዮ ውዕላት ንውሑድ ግዜ ይኸይድ እዩ ምስቲ ኩነታት ተመርኪሱ። እንተ ደኣ ናይ ብሓቂ ንነዊሕ እዋን ክኸይድ ኮይኑ ግን ኣብ ዴሞክራሲያውያን ሃገራት ህዝቢ ዝተሳተፎ ድሌት ህዝቢ ዘማልኦ እንተኾይኑ ግን እቲ ጽንዓቱ እቲ ናቱ ዕድመ ብጣዕሚ ነዊሕን ናይ ህዝቢ ድሌት ስለ ዝኾነ ምስ ተኣስረ ክፍታሕ ዘይከኣል ወይ ከዓ ምስ ተመርዓወ ኣብ ፍትሕ ንክትበፅሕ ብጣዕሚ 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 ቀሊል ነገር ኣይኮነን። ኣብነት ኣምፂኡ ትማሊ እዚ ኣብ ኤውሮጳ ዝተገብረ ናይ ሃገረ እንግሊዝ ዋላ እኳ ኣብቲ ናይ ገንዘብ ክስታይ ዘይኣትወ ትነበረት ማሕበር ናይ ሕቡራት ሃገራት ኤውሮጳ ነይራ ንክትወፅእ ዝግበር ዘሎ ከምቲ ክትኣቱ ውዕል ትገብሮ ከምኡ እውን ንክትፋታሕ ብጣዕሚ ሓያልን ከቢድን ዝኾነ ውዕላት ኢኻ ትገብር። ንክትወፅእ እውን ብቐሊል ዝውፃእ ኣይኮነን። ስቕ ኢልካ ኣቲኻ ስቕ ኢልካ ዝውፃእ ኣይኮነን። እዚ እንተ ደኣ ፈሊጥና ስለምንታይ ደኣ እዮም እዞም ምሁራት ኣካላት ኣብዚ እዋናት እዚ ብኢትዮጵያን ኤሪትራን ክልቲኦም ምሁራት ኣካላት ካብ ክልቲኡ ወገን ዝመፁ ብዛዕባ እዚ ኮንፈረንስ ኣብዚ እዋን እዚ ከልዕሉ ተገዲዶም ስለምንታይ ንዝብል ሕቶ እዚ ውዕላት እዚ ነዘን ክልተ ሃገራት ነዘን ክልቶም ህዝብታት እዚ ኣብዚ እዋን እዚ ኣብዛ እዋን እዚ ኣብዚ ዘለውዎ ኩነታትን ህሞትን ኣገዳሲ ኣለዎ ድዩስ ወይም የብሉን? ኩላህና ክንርድኦ ዘለና እዩ። ካብቲ ሒዝናዮ ዘለና ቃልሲ ዴሞክራሲያዊ ፍትሕን ንምምፃእ ኣብ ኤርትራ ናብ ካልእ ዛዕባ የእትወና ዶ ኣየእትወናን ኢልና ክንመሚ ስለ ንኽእል በዚ ዓይነት እዚ ኢና ሕድሪ ጀጋኑና ኣነፂርና ምእንቲ ክንፈልጥን እቲ እንመርፆ ምርጫ እቲ ንደልዮ ቃልሲ መስርዑን ኣንተወይ ዶክተር ገብረ መስቀል ክምህር እንከሎ እንታይ ይብል ነይሩ? ኩሉ መምስ ግዜኡን ኩነታቱን ቀዳምነታት ዝወሃቦ ሰሪዕካ እንድሕር ደኣ ዘይከድካ ዘይምዕሩይ ቃልሲ ኢኻ ተካይድ፣ ኣብ ዘይዘየካ ኢኻ ትኣቱ ዝብል ዝብሎ ዝነበረ ሓቅነት ነዚታት ክንፈልጥ ምእንቲ ኢና። ስለዚ ሎሚ ምሸት ክቡር ሓው ብሓሽም እንቋዕ ደሓን መጻኻ። እቲ ትበና ትምህርቲ ጽን ኢልና ክንሰምዖ ኢና። ኣብ ልቦና ይሕድሮ። ንምምሕዳር ሕድሪ ጀጋኑናን ንኣድሚናትን ንምሉእ እቲ ህዝቢ ናብዚ መጺኡ ዝሰምዕ ክፈልጥ ዝደልን ምስጋና ይብጽሓዮ። የቐንየልና። ከምኡ ዝኣመሰለ ትምህርትታት ንህዝብና መግቢ እዩ፣ ኣይትሕመቑ ጥራይ እየ ዝብል። ስለዚ ብኣድሚን ኣቢልና እቲ መድረኽ ነባ ሓሽም ይገድፎ። የቐንየለይ። ኦኬ፣ ታንክ ዩ መምህር። መኣረምታ ኣቦና ገለ ኢሉ ብዙሓት ኣለዎ። ኣቦና ብዕድመ ጥራይ ኣይኮነን፣ ብከምኡ ሓይሊ መንእሰይ ናባኻ ክቡር ሓው። ታንክ ዩ፣ ታንክ ዩ ገዛ። ሰላም፣ ሰላም፣ ሰላም። ከመይ ውዕልና፣ ከመይ ሓዲርና? ገሌና ሕጂ ዝወግሓልና ዘሎ እሞ ናብቲ ናይ ትማሊ ዝነበረ መደብና ክንቅጽል፣ ሎማዓንቲ እውን መቐጸልቱ፣ ክቡር ጋሻና ምሳና ዝውዕል ከምቲ ክገልጽዎ ዝጸንሑ ኣቦና ኤነርጂያ፣ ኣቶ ዓብዱራሕማን ሰዒድ ኣብ ሓሽም፣ እቲ ሒዝዎ ዘሎ እውን እስቲ ካብቲ ናይ ትማሊ ዘይፍለ መቐጸልቱ ኮይኑ፣ ንሱ ከዓ እቲ ኮንፌደሬሽን ዝብል ኣርእስቲ፣ ዕሙቕ ዝበለ መቐጸልታ ናይ ትማሊ ጋሻና ሴንጋል ወልደ ትንሳኤ፣ ሎሚ እውን ብሓውና ዓብዱራሕማን ሰዒድ ኣቡ ሓሽም። እስከ ኣብ ሪጋ ካልእ ሽም እየ ዝርኢ ኣለኹ፣ እንተዘይተጋግየ ኣለኹልኪ በሊ፣ ኣለኹልኪ በሊ ካልእ ሰብ እዩ። እሞ ንጋሻና ምሳና እንተሎ እሞ ኢዱ ሓፍ ከብል ክሓትት፣ ምሳና እንድሕር ጋሻና ሶሪ፣ ኣብ ሪጋ ዘሎ ካልእ ሰብ እየ ዝርኢ ዘለኹ። ፕሊስ፣ ናይ መደብ ናይ ክስታይ ስለ ዘለና ኢድኩም ኣውርዱ እቶም። ኦኬ። ከምቲ ንቡር ኩሉ ሻዕ እሞ ንጋሻና ኣነ እውን እንቋዕ ደሓን መጻኻ ብሽመይን ብሽም ምሕደራ ሩም ሕድሪ ጀጋኑናን ብሽም ኩሎም ተኸታተልቲ እውን ካብ ትማሊ ከይተሓለሎም ሕጂ እውን መቐጸልታ ናይ ትማሊ ዝነበረ ኣስተምህሮ ምሳና ዘለዉ፣ ንዖም እውን፣ እዛ ፊዮርን ንዓኻን እንቋዕ ደሓን መጻኹም እንዳበልኩ፣ ክቡር ጋሻና ከምታ ንቡር ብሕጽር ዝበለ ነቶም ብሕጂ ዝላለዩኻ ዘለዉ፣ ነብስኻ ኣላሊኻ ድሕሪ ባይታኻ ብድሕሪኡ ነቲ ሒዝካዮ ዘለኻ ኣርእስቲ፣ እቲ መድረኽ ናባኻ ጋሻ። ኦኬ፣ ሰላማት፣ ትሰምዑኒ ክትህልዉ ተስፋ እገብር ኣሕዋትን ኣሓትን። ተማም። መጀመርያ፣ ንዝገበርኩምለይ ዕድመ ብጣዕሚ የቐንየለይ፣ የመስግነኩም። ምሕደራ ናይዚ ገዛን ከምኡውን ተሳተፍቲ ኩላትኩም፣ የቐንየለይ ይብለኩም። ካልእ ነቲ ሓውና ኤነርጂያ ዝገበሮ፣ ከም መእተዊ፣ ክብረት ይሃበለይ፣ የቐንየለይ፣ ዝሓወይ ይብል። ምናልባት ኩሉ ግዜ ዓብዪ ስእሊ ኢኻ ትህበኒ፣ የቐንየለይ፣ ብጣዕሚ ለጋስ ስለ ዝኾንካ እዩ። ኣነ ስለ ዝግባኣኒ ኣይኮነን። ሳልሳይ፣ ብዕድመ እውን ሕጂ እኮ ዳርጋ ንእሽተይ ኣይኮንኩን። ስለዚ ኣቦና ዝብሉ እንተለዉ፣ ጸገም የለን። ኣቦና ክትብሉኒ ትኽእሉ ኢኹም፣ ሓውና ትብሉ እውን ከምኡ፣ ጸገም የለን። ራብዓይ፣ ብዛዕባ ኮንፌደሬሽን ክዝረብ ከም ዝቐነየ ፍሉጥ እዩ። ትማሊ እውን ኣብዚ ገዛ ሓውና ሰንጋል ከም ዘአንገድኩም ሕጂ፣ ካብ ሓውና ኤነርጂያ ተረዲኤ ኣለኹ ማለት እዩ። በቲ ዝገበሮ መእተዊ፣ ኢንፋክት፣ ነታ ቀዳመይቲ ትሕዝቶ ናይታ ቶፒክ፣ ዓጽይዋ ኣሎ ማለት፣ ወዲእዋ ኣሎ ማለት እዩ። ምስኡ ኣተኣሳሲረ ምናልባት እውን ከም ተደጋጋሚ ከይከውን፣ ኣሕጽር ኣሕጽር ኣቢለ ከም መእተዊ ክገብሮ እየ ነቲ ሕቶታት። ከምቲ ብዛዕባ ኮንፌደሬሽን ኮይኑ፣ ምልላይ ምስ ኮንፌደሬሽን ከም ሓሳብ ወይ ከዓ ከም ፖለቲካዊ ምሕደራ ኮንፌደሬሽን እንታይ ይመስል፣ እንታይ ከ እዩ ዝብል ሕቶ ነይሩ። እዚኣ ሕቶ፣ ኤነርጂያ መሊስዋ ኣሎ ኣብታ መእተዊት። ስለዚ ብዙሕ ክደግማ ኣይኮንኩን። ቀጺለ ግን፣ ምስ ፌደሬሽን ከ እንታይ እዩ ዝፈልዮ? ኣብ መንጎ ኮንፌደሬሽንን ፌደሬሽንን ፍልልያቱ እንታይ እዩ? ምናልባት እዚ ነቲ ተርሚኖሎጂ፣ ቃላት፣ ከጋጩ ስለ ዝኽእል፣ እዚ ኸኣ ኣብ ኩሉ ዘሎ እዩ። ማለት ብዛዕባ እዚ ጉዳያት እዚ ዘጽንዑ ዘይኮነ ጥራሕ፣ ዋላ ጋዜጠኛታትን ካልኦትን ከይተርፉ፣ ኮንፊውዝ ይገብርዎ እዮም እቲ ቃላት፣ ኮንፌደሬሽን፣ ፌደሬሽን ተመሳሳልነት ስለ ዘለዎ። ስለዚ ንዓን ቁሩብ ከብርሀን እየ እታ ፍልልያተን ከም መእተዊ ማለት እዩ። ስዒበ፣ ከም ሳልሰይቲ ነጥቢ፣ ኮንፌደሬሽን ንምንታይ የድሊ ትብል ሕቶ ክምልስ ክፍትን እየ። ራብዐይቲ ነጥቢ ኸኣ ኮንፌደሬሽን ምስ መን ትብል ሕቶ ክምልስ ክፍትን እየ። ኮንፌደሬሽን ምስ መን፣ እዚኣ ሕቶ እዚኣ ኣገዳሲት እያ። ደሓር፣ ሓምሸይቲ ኮንፌደሬሽን ንኽዕወት ከ እንታይ የድሊ ዝብል ሕቶ ንኽምልስ ክፍትን እየ። እዘን ሓሙሽተ ነጥብታት እየን። ከምታ ዝበልኩም፣ እታ መጀመርያ ነጥቢ ናይ ብዛዕባ ምልላይ ምስ ኮንፌደሬሽን ዳርጋ ተመሊሳ ስለ ዘላ፣ ብቐጥታ ኮንፌደሬሽን ምስ ፌደሬሽን ዝፈልዮ እንታይ እዩ ኣብ ዝብል ሕቶ ክኣቱ እየ። ቀዳማይ፣ ኮንፌደሬሽን ክበሃል ከሎ ኣብ መንጎ ልኡላውያን ሃገራት ክልተ ወይ ካብ ክልተ ንላዕሊ ዝበዝሓ ዝግበር ጥምረት ወይ ምትእስሳር እዩ። ብውዕል ከኣ ዝእቶ እዩ፣ ከምዚ ሓውና ኤነርጂያ ዝበሎ። ስለዚ ኣብ መንጎ ልኡላውያን ሃገራት ዝኸውን ዓይነት ርክባት ምትእስሳር ኮንፌደሬሽን ተባሂሉ ይፍለጥ። ዕምቆቱን ብዝሓቱን ስፍሓቱን እዚ ክፈላለ ይኽእል እዩ ካብ ቦታ ናብ ቦታ። ገሊኡ ኣብ ቁጠባዊ ረብሓታት ጥራሕ ዘድሃበ ክኸውን ይኽእል። ገሊኡ ቁጠባውን ፖለቲካውን ካልእን ዝሓዘለ ይኸውን። ከምኡ እንዳበለ እውን ኣብ ካልእ ሸነኻት ናይ ሓፈሻዊ ምሕደራ ይኣቱ። ስለዚ እቲ ቀንዲ ኣገዳሲ ኣብዚ ኣብ መንጎ ልኡላውያን ሃገራት ዝግበር ጥምረት ኢና ንብሎ ማለት እዩ፣ እዚ ኮንፌደሬሽን። እታ ልኡላውያን ትብል ኣብ ትሕቲኣ ሰለስተ ኣርባዕተ መስመራት ከድልየና እዩ። ልኡላውያን ሶቨረን ስቴትስ ማለት እዩ። ሶቨረን ኣባላት ናይ ዩናይትድ ኔሽንስ ዝኾና፣ ናይ ሪጅናል ኦርጋናይዜሽንስ ከም በዓል ኣፍሪካን ዩኒየን ካልኦትን ዝኾና ማለት እዩ። ብዕሊ ቦርደረን ካልኦን ዝፍለጥ ባንዴረን ዘለወን ሃገራት እየን፣ ሶቨረን ስቴትስ። እዚ ሓደ ካብቲ ኣገዳሲ ረቋሒ ናይ ኮንፌደሬሽን ኢልና ክንሪኦ ኣለና። ምስ ፌደሬሽን ዝፈልዮ፣ ፌደሬሽን ኣብ ውሽጢ ሓንቲ ልኡላዊት ሃገር ዘሎ ዓይነት ምሕደራ እዩ። ስለዚ ፌደሬሽን ኣብ ውሽጢ ሓንቲ ልኡላዊት ሃገር ማለት እዩ። ኣብ ውሽጢ ክልተ ልኡላውያን ሃገራት ኣይኮነን። ኣብ ውሽጢ ሓንቲ ልኡላዊት ሃገር ኣብ ውሽጣ ዘሎ ዓይነት ምሕደራ ፌደሬሽን ይበሃል ማለት እዩ። ፌደሬሽን ክበሃል ከሎ እቲ ምሕደራ ማእከላይ መንግስቲ ይህልዎ። ኣብቲ ከባቢታት ከዓ ማለት ኣብቲ ዞና በልዎ፣ ወላ ዞባ፣ ወላ ክፍለ ሃገር፣ ከም ድላይኩም ስመይዎ፣ ኣውራጃ፣ ኣብኡ ከዓ ናቱ ምሕደራታት ይህልዎ፣ ናቱ ናይ ከባቢኡ ምሕደራ ማለት እዩ፣ ወይ ከዓ ሰልፍ ሩል። ኢንፋክት ፌደሬሽን ዲፋይን ክግበር ከሎ፣ ትርጉሙ እንታይ እዩ ናይ ፌደሬሽን ክበሃል ከሎ፣ ሰልፍ ሩል ኤንድ ሼርድ ሩል ኢሎም እዮም ዲፋይን ዝገብርዎ ወይ ከዓ ዝገልፅዎ። ሰልፍ ሩል ኣብቲ ናትካ ከባቢ ነፍስኻ ተመሓድረሉ ይኸውን ማለት እዩ። ሼርድ ሩል ከዓ ኣብቲ ማእከላዊ መንግስቲ፣ ኣብቲ ናይ ኩሉ ሃገራዊ መንግስቲ ማለት እዩ፣ ኣብቲ ናይ ሃገራዊ ፀፍሒ፣ ኣብኡ ከዓ ኩሎም ደቂ ሃገር፣ ኩሎም ደቂ ዝተፈላለዩ ኣውራጃታት ብሓንሳብ መፂኦም ዘመሓድርሉ ይኸውን ማለት እዩ። እዚ እቲ ፌደሬሽን እዩ። ስለዚ ንሕና ንሪኦ ሕጂ ኮንፌደሬሽን እዩ እምበር ፌደሬሽን ኣይኮነን ማለት እዩ። እዚ ምፍላጡ ፅቡቅ እዩ። ምክንያቱ ካብዘን ዝሓለፈ ቅንያት ብፕሮፌሰር ተስፋጼንን ፕሮፌሰር በረኸት ሃብተስላሴን ዝገበርዎ መደረታት ኣብ ኣሜሪካ ምስ ካልኦት ኢትዮጵያውያን ማለት እዩ፣ ብዙሓት ብዛዕባኡ ክዛረቡ ሰሚዐ ማለት እዩ። ነቲ ዘረባታት ናይ ኣሕዋትና፣ ዓበይቲ ኣሕዋትና ተስፋጼንን ዶክተር በረኸትን ብዙሕ ኣይሰማዕክዎን፣ ብሕልፍ ሕልፍ ኢለ እቲ ሕቶን መልስን ሰሚዐዮ። እታ ፅሕፍቲ ናይ ዶክተር ተስፋጼን ከዓ ሓደ ሓውና ሕጂ ቅድሚ ሓደ ሰዓትን ፈረቓን ኣቢሉ ሰዲዱለይ ኣሎ። ኣምሓርኛ ግን ኩላ፣ ዝኾነ ኮይኑ ግን እቲ ጉዳይ ከዛርብ ከም ዝፀንሐ፣ ካብኡ ከዓ እንታይ ተረዲኡኒ፣ ገሊኡ ሰብ ንሓድነት ምስ ኢትዮጵያ፣ ገሊኦም ከይተረፈስ ኣንድነት እዮም ዝብሉ ዘለዉ እንዳተባህለ ብዙሕ ኮሜንትስ ክርኢ ቀንየ ማለት እዩ ኣብ ፌስቡክ። ብወገነይ ዶክተር ተስፋጼን ኣፀቢቐ ዝፈልጦን ዘኽብሮን ሓውና እዩ። ብትምህርቱ እውን ብቑዕ ሰብ እዩ። ብዛዕባ ናይ ኢትዮጵያን ኤርትራን ኮንፌደሬሽን ከዓ መፅሓፍ ፅሒፉ ነይሩ ቅድሚ ገለ ዓመታት ማለት እዩ፣ 5 7 ዓመት ኣቢሉ ይኸውን እንተዘይተጋገኹ። እዛ መፅሓፍ እዚኣ ክፅሕፋ ከሎ ብዙሕ ኣነ ንሱን ንዛተን ንካታዕን ነርና ብዛዕባ ብቴሌፎንን ካልእን። ከም ኮንፌደሬሽን ምሕሳቡ ይኹን ካልእ እዚ ብዙሕ ዘሰክፍ ኣይኮነን። ምክንያቱ ሓደ ምሁር ሰብ ኩሉ ግዜ ሓሳብ ክህብ ፅቡቕ እዩ። ሎሚ ዶ ሃብ ፅባሕ ኣይትሃብ ገለ ዝበሃለሉ ጉዳያት የለን። ካብቲ ሓደ ክሪቲሲዝም ዝሰማዕክዎ ግዜኡ ድዩ ሕጂ ገለ ዝበሃል ሕቶታትን ነቐፌታትን ትሰምዕ ኢኻ ነው። እቲ ጉዳይ ሓደ ሰብ ከቕርቦ ከሎ ምናልባት ንሱ ዝገምገሞ ጉዳያት ክህሉ ይኽእል እዩ። ካልእ ሓደ ብፍላይ ምሁር ከዓ ከም በዓል ዶክተር ተስፋጼን ካልኦትን ከቕርቡ ከለዉ ናይ ግድን ኣይኮነን ናይ ሎምን ፅባሕን ዝትግበር ሓሳባት ከቕርቡ፣ ምናልባት ናይ ነዊሕ ዓመታት ናይ ሎሚ 10 20 ዓመታት ዝኣመተ ሓሳብን ፅሑፋትን ከቕርቡ ይኽእሉ እዮም። ዘይከኣሉ ንክኽእሉ ከነተባብዖም ኣለና ማለት እዩ። ስለዚ ብኡ ጌርካ ምዕንቃፍ ወይ ከዓ ነቐፌታታት ምግባር ፅቡቅ ኣይኮነን። ግን ኣብቲ ትሕዝቶ ናይቲ ሓሳብ ብዙሕ ክትዛረበሉ ይከኣል እዩ፣ ክትነቕፍ ይከኣል፣ ብኡ ጌርካ ከዓ ከተህብትሞ ትኽእል ማለት እዩ። ሕጂ እዚ እንታይ ማለት እዩ? ከም መእተዊ ብወገነይ ብዝቐርብ ሓሳብ ናይ ኮንፌደሬሽን ኣብ ዝኾነ ባይታ ይኹን ከም ኢንፋክት ብዙሕ እውን ኣየሰክፈንን እዩ፣ ፅቡቅ እዩ። ካብቲ ዘይጠቅም ማለት ዕንክሊል ናይ ቅርሕንትን ካልእን ወፂኻ ሲ ናይ ነዊሕ ግዜ ናይ ሓባር ረብሓታት ክትእምት ካብኡ ዝበለፀ ካብኡ ዝሓሸ እንታይ ዓይነት ፀጋ ኣሎ ክበሃል ይከኣል እዩ። ስለዚ እዚ ብከምዚ ዝርእዮ እቲ ሓተታ ወይ ከዓ እቲ ዘረባ ብዝኾነ ብቑዕ ዝኾነ ኣካል ዝቐርብ ማለት እዩ። ሓንቲ ኩሉ ግዜ ክትንክፋ ዝፈቱ ብዛ ጉዳይ እዚኣ ምስ ዶክተር ተስፋጽዮን ብዙሕ ዘካትዓትና፣ ንምንታይ ኮንፌደሬሽን ኣብ መንጎ ኤርትራን ኢትዮጵያን ትብል ኣይትሓስብን ዲኻ? ንኣብነት ኣነ ከም ሓደ ወዲ መታሕት፣ ከም እስላማይ፣ እዚ ንስኻ ዘለኻ ሲ ብዓይነ ጥርጠራ ክርእዮ ይኽእል ምዃነይ ክትግምት ወይ ክትሓስብ ኣይትፍትንን ዲኻ ገለ ኢለ ብዙሕ ግዜ ይሓቶ ነይረ። ስለዚ ንምንታይ ሱዳን ዘይተእትወላ እዛ ኢትዮጵያ ኤርትራን ትብላ ዘለኻ ኮንፌደሬሽን ገለ የብሎ ነይረ። ዘዕግብ መልሲ ኣይህበን ኣብቲ ግዜ እቲ። ሽዑ ሓንቲ ሓሳብ ኣቕሪበሉ ነይረ እምበር ከምኡ ካብ ኮነ ሓንቲ ከካፍለካ ብዛዕባ ሱዳን ኢለዮ ነይረ። ምናልባት ሓድነት ምስ ሱዳን ወይ ከዓ ኮንፌደሬሽን ምስ ሱዳን ብኣና ብኤርትራውያን ሸነኽ ምናልባት ይበሃግ ይኸውን እዩ። ይበሃግ ማለት ካብ ባህጊ ዝመፅእ ቃል እዩ። ይበሃግ ይኸውን እዩ። እንተኾነ ግን ብሸነኽ ሱዳን ከ ብፍላይ ከዓ በቶም መራሕቲ ኣካላት ናይ ሱዳን፣ እቶም ኤሊት ናይ ሱዳን ካብ 1956 ጀሚርካ ክሳብ ሕጂ ዘሎ ናቶም ስትራቴጂካዊ ኣጠማምታ ኸ ነበይናይ ሸነኹ ነበይናይ ገፁ ዝኣመተ ኢልካ እንድሕር ፍትሽ ኣቢልካያ ዶክተር፣ እንታይ ኢኻ ክትረክብ? ንሰሜን ገፁ እዩ ዝርኢ። ንሕና ብሸነኽ ምብራቕ ኢና ዘለና ንሱዳን ማለት እዩ። ስለዚ እቲ ናቶም ኣንፈት ኩሉ ግዜ ሸነኽ ግብፂ እዩ፣ ንሸነኽ ሰሜን ማለት እዩ። ካብ ኣዕራብ ንላዕሊ እውን ኣዕራብ ክኾኑ ስለ ዝደልዩ ብዙሕ ምስ ኣፍሪቃዊ ጎረቤቶም ሓያል ዝኾነ ስትራቴጂካዊ ረብሓታት ይኹን ኮንፌደሬሽን ናይ ምምስራት ሕልሚ ትርእየሎምን ኢኻ። እዚ ክጠቕመካ ይኽእል እዩ ኣብቲ ካውንተር ኣርጊመንት። ከምዚ ዓይነት ናተይ ሕቶ እንድሕር መፂካ ሲ ከምዚ ኢልካ ካውንተር ኣርጊመንት ክተቐምጥ እሞ ከዓ ክትዕግብ እውን ትኽእል ኢኻ ኢለ ከም ሓሳብ ተወኪሰ ነይረ። And I think ተቐቢልዋ በሃላይ እያ ነታ ሓሳብ እቲኣ። ዝኾነ ኮይኑ እዚኣ ከም መዕለሊት ኢለ እቱ ኢለ ክሓልፋ በዚኣ። ብዛዕባ ዶክተር በረኸት ብዙሕ ኣፍልጦ የብለይን፣ ብፍላይ ኣብ ጉዳይ ኮንፌደሬሽን ናቱ ኣረኣእያ። ከም ዝስምዓኒ ግን ኦፍ ኮርስ ናይ ሕጊ ምሁር፣ ናይ ኮንስቲቱሽን ምሁር ከም ምዃኑ መጠን ብቕዓት ዘለዎ ሰብ እዩ። ብዛዕባ እዚ ጉዳይ እውን ክዛረብ ይኽእል እዩ፣ ፀገም የብሉን። ንዑ ዝትንክፍ ኮሜንትስ ወይ ክሪቲሲዝም ዝረኣኽዎ ዝሰማዕክዎ ነይሩ። ከም ሓደ ሰብ ካብ ሃይለ ስላሴ ወይ ካብ ስርዓት ሃይለ ስላሴ ብዙሕ ዝተረብሐ፣ ከም ናይ ትምህርቲ ስኮላርሺፕ ይኹን ናይ ሓላፍነታት ዝረኸበ፣ ነቲ ስርዓት ከም ፅቡቅ ገይሩ ክገልፆ ናቱ መሰል እዩ። ኣብኡ ኣብ ልዕሊኡ ምናልባት ንእሽተይ ክሪቲሲዝም እንተላ፣ ኣብቲ ኣተሓሳስባ ናይ ኮንፌደሬሽን ይኹን ካልእ ንሱ እንተኾነ ኣብቲ ኤሪትሪያን ሴንትሪክ ካብ ዝወፅእ ኣይመስልን እዩ። ኢትዮ ኤሪትሪያን ሴንትሪክ ክበሃል ከሎ በቲ ናይ ኤሊት ኣረኣእያ ማለት እዩ። ኣብ ኤርትራን ኣብ ኢትዮጵያን ዘሎ ኤሊትስ፣ እዚኦም ኤሊትስ ከዓ ንገዛእ ርእሶም ህዝባውያን ኣይኮኑን፣ ንኩሉ ህዝቢ ዘመሓድሩ ወይ ከዓ ዝውክሉ ኣይኮኑን። ስለዚ ካብኡ ወፂኡ ዝርኢ ኮይኑ ኣይስምዓንን እዩ። ዝኾነ ኮይኑ ግን ንሱ እውን ዝርእዮ ነዊሕ ግዜ ሓሳቡ ክገልፅ መሰሉ እዩ። ስለዚ በዚኣ ክሓልፋ ናብታ ነጥቢ ናይ ኮንፌደሬሽን ንምንታይ የድሊ ትብል ናብኣ ክኣቱ እምበር፣ እዚኣ እታ ሳልሰይቲ ነጥቢ ኮይና ኮንፌደሬሽን ዘለዉ ምክንያታት ብዙሕ እዩ። ስለዚ ሓደ ከም ኣስሚረላ ክሓልፍ ዝደሊ ቃል እንተላ ኮንፌደሬሽን ኣብ ከባቢና ኣብ ቀርኒ ኣፍሪካ ብፍላይ ዘይሓልፍ ጋሻ እዩ ማለት እዩ። ማለት ዘድልየና እዩ። ስትራቴጂካዊ ረብሓታትና ዘለዎ እዩ። ስለዚ ብኸመይ ጌርና ነምፅኣዮ ወይ ከዓ ነምፅኦ ዝብል ሕቶታት ኣልዒልና ንዛረብ ደኣ እምበር ክህሉ ዶ ከይህሉ ኢልና ክንዛረብ ብዙሕ የብልናን። ምክንያቱ ከካትዓና እውን የብሉን በሃላይ ኣነ። የድልየና እዩ። ስለዚ ኣነ ኮንፌደሬሽን ብዕግበት ይኹን ብኩሉ ዝድግፎ እዩ። መን ይኸውን ከመይ ይኸውን እዚ ፅኒሕና ክንሪኦ ኢና። እንተኾነ ግን ከም ሓሳብ፣ ከም ኣምር፣ ከም መትከል ኮንፌደሬሽን ዝፅላእ ነገር ኣይኮነን። ኢንፋክት ዝድለ እዩ። ኩለን ሃገራት እውን ዋላ ዲክታቶርያውያን ስርዓታት እውን ከይተረፉ ነዚ ጉዳይ እዚ ዝርድእዎ እዮም ዝመስሉ። ኢጋድ እንድሕር ኢና ንኣብነት ኣብ ቀርኒ ኣፍሪካ ናይዚ ምኳሕ እዩ ማለት ሓደ ምልክታት ናይ ኮንፌደሬሽን እዩ ኢጋድ ከም ትካል ማለት እዩ። ካልእ ባዕሉ እቲ ኣፍሪካን ዩኒየን እውን ሓደ ናይ ኮንፌደሬሽን ክበሃል ይከኣል እዩ። መልክዕ እዩ ብኣህጉር ደረጃ ማለት እዩ ከም ሓደ ኮንቲነንት ዝጥርነፍ። ዩናይትድ ኔሽንስ ንባ ገዛ ርእሱ ሕቡራት መንግስታት ወላ ሕቡራት ሃገራት ንብሎ እዚ እውን ንገዛ ርእሱ ሓደ ናይ ኮንፌደሬሽን መልክዕ እዩ። ስለዚ ኮንፌደሬሽን በቲ በልካ ኣላ ማለት እዩ። ኩሉ ግዜ ኣላ፣ ምክንያቱ እቲ ኢንተርዲፔንደንስ ስለ ዘሎ ኣብ ዓለም። ንሕና ንበይንና ከም ሓንቲ ንእሽተይ ደሴት ኮና ንነብረሉ ኩነታት የለን፣ ክህልውን ኣይክእልን እዩ። እዚ ካብ ኮነ እምበር ናይ ግድን እዩ ምስ ጎረባብትና ዘለዉ ይኹን ክንየው ጎረባብትና ዘለዉ ሃገራትን ኣህዛብን ተመሓዚናን ናይ ሓባር ረብሓታትን ማለት ሓንፂፅናን ክንሰርሕን ክንፅዕርን ግዴታ እዩ። ማርሶ ነገራት ኣይኮነን፣ ግን you have to do it። ነቲ ንዕኡ እውን ዘብቅዓካ ኩሉ ዓቕምታት ክትድልብ ክትክእል ኣለካን ክትሰርሓሉን ኣለካን ባህላይ እየ። ስለዚ ሓደ ናይ ኮንፌደሬሽን ኣድላይነት እንታይ እዩ? ናይ ሓባር ረብሓታት ስለ ዘሐይል እዩ። ናይ ሓባር ረብሓታት ስለ ዘሐይል ክህሉ ኣለዎ ኣብ መንጎ ዝተፈላለያ ልኡላውያን ሃገራት ከም ዝበልናያ። እዛ ልኡላውያን ሰለስተ መስመር ኣብ ትሕቲኣ ኣስምሩላ ኢለኩም ነይረ። ኣድላይት እያ፣ ኣገዳሲት እያ። ስለዚ ናይ ሓባር ረብሓታት ኣብ መንጎ ልኡላውያን ሃገራት ኣድላይ እዩ። ናይ ሓባር ረብሓ ከተማዕብል ከለኻ፣ ናይ ሓባር ረብሓ ቀዳምነት ክትህብ ከለኻ፣ ፕራዮሪቲ ክትህብ ከለኻ፣ ምስኡ ተኣሳሲሩ ኩሉ ግዜ እቲ ክጋጨወካ ዝኽእል፣ እቲ ከባእሰካ ዝኽእል፣ እቲ ፀጥታ ክዝርገልካ ዝኽእል ኩነታት እንዳነኣሰን እንዳፀበበን እዩ ዝኸይድ። ስለዚ ኮንፌደሬሽን ናይ ሓባር ረብሓ ክበሃል ከሎ ብኣንፃሩ ከዓ ክመፅእ ዝኽእል ቅልውላው ይኹን ናይ ሰላም ጠንቂ ይኹን ናይ ድኽነትን ካልእን ኩሉ የፅብቦ ማለት እዩ። እዚ ሕጂ ኣብ ቀርኒ ኣፍሪካ ኢና ክንሪኦ ከለና፣ ቀርኒ ኣፍሪካ ብፍላይ ከዓ ኣብ ኤሪትራ፣ ኢትዮጵያ፣ ሶማልያ፣ ጅቡቲ ክረአ ከሎ ኣገዳስነቱ ክንዲ ምንታይ ምዃኑ ይርዳእካ እዩ፣ ትርእዮ ኢኻ። ምክንያቱ ኣብ ቅልውላው ዝነብራ ዘለዋ ሃገራት እየን። ንዓሰርተታት ኣማኢት ዓመታት ከይተረፈ ኣብ ቅልውላው ዝነብራ ሃገራት ስለ ዝኾና፣ ኣብ ድኽነት ዝነብራ ሃገራት ስለ ዝኾና፣ ካብ ማንም ሃገር ንላዕሊ ወይ ከባቢ ንላዕሊ ንሕና ንደልዮ እቲ ኮንፌደሬሽን ማለት እዩ። ናይ ሓባር ረብሓ ከነማዕብለሉን ናይ ሓባር ከዓ ጥቕምታትን ካልእ ስትራቴጂታትን ክንሕንፅፀሉን። ምስኣ ተኣሳሲርና ንምንታይ የድሊ ትብል እታ መልሲ፣ እታ ቀዳመይቲ ናይ ሓባር ረብሓ ኢልና ብሓፂሩ ኣብ ኤርትራ ኩሉ ግዜ ወይ ከዓ ኣብ ኣፍሪቃ ወይ ከዓ እዘን ካብ ናይ ኣውሮፓዊ መግዛእቲ ዝወፃ ሃገራት ሓደ ካብቲ እቲ ኣርቲፊሻል ቦርደርስ እዩ። ሕጂ ገሊኡ ነዚኣ ቆልብ ኣቢሉ ምእንታ ናብ ካልእ ዘይናታ ትርጉም ንኸይህባ፣ እቲ ኣብ ኣፍሪካ ዘሎ ይኹን ኩሉ ካብ ኣውሮፓዊ መግዛእቲ ናይ ኣውሮፓ ዝተሓንፀፀ ቦርደርስ እዩ፣ ዶባት እዩ። ስለዚ እዚ ሓደ ካብቲ ኣርቲፊሻል ዘብሎ ማለት እዩ። ምክንያቱ ናቹራል ነይሩ ተዝኸውን ባዕሉ እዚ ዘሎ ዓይነት ዶባት ኣይምሃለወን ነይሩ በሃላይ እየ። ልክዕ እዩ፣ ሕጂ ነኽብሮ ኢና ከም ዘለዎ፣ ርስቲ ስለ ዝኾነ ወሪስናዮ ኣለና። ወሪስናዮ ጥራሕ ዘይኮነ ከዓ ንዕኡ ንምዕቃብ እውን ብዙሓት ስውኣት ከፊልናሉ ኢና። ስለዚ ጥራሕ ውርሻ ናይ መግዛእቲ ዘይኮነ ሕድሪ ናይ ስውኣት ከዓ እዩ። ብፍላይ ከዓ ኣብ ኤርትራ ፀወታ የለን ማለት ብናይ ፀወታ የለን። ሕጂ ግን ከም ክውንነት ግን ኦፍ ኮርስ እዚ ቦርደር እዚ ኣርቲፊሻል ቦርደር እዩ። ብመግዛእቲ ጥልያንን ብውዕላት ናይ ጥልያንን ምስ እንግሊዝን ምስ ኢትዮጵያን ምስ ካልኦትን ዝተገብረ ውዕላት ብኡ መሰረት ዝተሓንፀፀ እዩ። ስለዚ በዚ ምክንያት እቲ ዘሎ ኣብ ከባቢና ዘሎ እዚ ሕጂ ናቹራላይዝ ንገብሮ፣ ከመይ ጌርና ባህርያዊ ንገብሮ? ምክንያቱ ምዝ ምሕንፃፅ ናይ ዞባት እዚ ዘምፅኦ ሳዕቤናት ኣሎ። ኩሉ ግዜ ሓደ ህዝቢ ኣብ ክልተ ዝተመቃቀለ ኩነታት ኣሎ። ንኣብነት ኣብ ከባቢና ተወሲድና ህዝቢ ዓፈር ኣብ ሰለስተ ሃገራት ተመቒሉ ኣሎ ማለት እዩ። ኣብ ኤርትራ፣ ኢትዮጵያ፣ ጅቡቲ፣ ከምኡ እውን ካልእ ከባቢታት። ኣብ ነፍሲ ወከፍ ሃገር ዳርጋ ሓደ ቀቢላ፣ ሓደ እንዳ፣ ሓደ ዓዲ፣ ሓደ እንታይ ሽሙ ኣብ ክልተ ሰለስተ ሃገራት ዝተመቃቀለሉ ኩነታት እዩ ዘሎ። ንኣብነት ቆሮራ እንድሕር ወሲድኩም፣ ቆሮራ ትብል ከተማ ትፈልጥዋ ዶ ትኾኑ? እስከ እዚኣ ከም መፈተኒ ሓንቲ ሓንቲ ሃቡኒ። ቆሮራ ትፈልጥዋ ወይ ሰሚዕኩምላ ትፈልጡ ትኾንኩም ሓደ ሃቡኒ። ሰሚዕኩምላ ዘይትፈልጡ ትኾንኩም ከዓ ክልተ ሃቡኒ። እስኪ፣ ኤክሰለንት ኤክሰለንት። ስለዚ መብዛሕትኹም ሰሚዕኩም ኣለኹም። ቆሮራ ንእሽተይ ከተማ ኣብ ሰሜን ኤሪትራ እያ ዘላ። ክንደይ ምዃንኩም ትፈልጦ ኣይፈልጥን እየ፣ ግን ቆሮራ ንኣብነት ክልተ ቆሮራ እየን ዘለዋ። ህዝባ ሓደ እዩ። ተቐማጢ እቲ ከባቢ ናይታ ከተማ ሓደ እዩ፣ ግን ኣብ ክልተ እዩ። ሓደ ሸነኽ ናይ ቆሮራ ናይ ሱዳን እዩ፣ ሓደ ሸነኽ ከዓ ናይ ኤርትራ እዩ። Can you imagine? ሕጂ ረኣይዎ፣ ሓደ ዓዲ፣ ሓደ ህዝቢ ኣብ ክልተ ዶባት። እዚ ሓደ ካብቲ ኣርቲፊሻል ክንብል ከለና ነቲ ኣዘራርባና ናቹራል ነይሩ ተዝኸውን ህዝቢ ቆሮራ ወይ ኤርትራዊ ጥራሕ ምኾነ ነይሩ፣ ሱዳናዊ ምኾነ ነይሩ። ግን ጥልያን ይኹን እንግሊዝ ነዚ ከባቢታት እዚ ክገዝእ ከሎ እቲ ብኡ ዘሎ ኣብቲ ባይታ ዘሎ ህዝቢ ኣይግን እዩ ነይሩ። በቃ እዚኣ ናተያ እዛ ናትካ እያ፣ ንሳቶም እዮም ዝሰማምዕሉ ነይሮም፣ እቶም ገዛእቲ ማለት እዩ፣ ዳ እምበር እቲ ህዝቢ ኣይኮነን። ሕጂ ፍርቂ እቲ ህዝቢ ናብ ናይ ምሕደራ ናይ ሱዳን ወይ ከዓ ኣብ ልኡላዊ ምሕደራ ናይ ትሕቲ ሱዳን ዝኣተው ክኸውን ከሎ፣ እቲ ካልኣይ ከዓ ኣብ ልኡላዊ ምሕደራ ናይ ኤርትራ ዘሎ ይኸውን ማለት እዩ። እዚ ከምዚ ዓይነት ፀገም ናይቲ ናይ መግዛእቲ ዶባት ማለት እዩ። እምበኣር ነዚ ከመይ ጌርና ኢና ንፍውሶ ክንብል ከለና፣ እምቧ ሓደ ካብቲ ዓብዪ ፀገም ዘጓነፈ ፖስት ኮሎኒያል ኣፍሪካ ይኹን ኣብ ካልእ ከባቢታት፣ እዚ ካብ መግዛእቲ ዝተወርሰ ዶባት ኦፍኮርስ ባህርያዊ ስለ ዘይኮነ፣ ምስቲ ከባቢና፣ ምስቲ ሕብረተሰባዊ ዲሞግራፊ ወይ ከዓ ቅርፂ ኮነ፣ እዚ እንታይ ኢና ንገብሮ? ገሊኡ ሕጂ በዚ ምክንያት ጥራሕ ኣብ ቅልውላው ተኣትዩ መንጎ ጎረባብቲ ሃገራት። ነቲ ህዝቢ ከይተርፈ፣ ነዚ ደቂ እዚ ከባቢ ህዝቢ እዚ ብዓይነ ጥርጠራ እውን ዝረኣዩሉ ኩነታት ኣሎ። በቲ ኣብ ካልእ ሸነኽ ዘሎ ህዝቢ ናቶም ሎያልቲ ከይተረፈ፣ ንኣብነት ሕጂ ኣብ ሸነኽ ሱዳን ክትርኢ ከለኻ ነቲ ብምብራቕ ሱዳን ዘሎ ህዝቢ ኤክስቴንሽን ናይቲ ቆላታት ናይ ኤርትራ እዩ። ብትራይባል ብክመድ እዩ። ስለዚ ንዑ ሕጂ ሎያልቲ ናቱ ኩሉ ግዜ ኣብ ሕቶ እዩ ዘእትዎ። ናቱ ኩሉ ግዜ ዝምባሌ ናብ ኤርትራ ገፁ እዩ ዝብል ኣተሓሳስባ ኣለዎም እቶም ኤሊትስ ናይ ሱዳን። በዚ ምክንያት ኩሉ ግዜ ኣብ ትሕቲ ምሕደራ ናይ ዘይ ደቂ እቲ ከባቢ ከም ዝኣትዉ እዩ ዝገብሮም። ኩሉ ግዜ ኣብ በዓል ሰለስቲአን ኣውራጃታት ናይ ሱዳን ክትርኢ ከለኻ፣ ቀይሕ ባሕሪ፣ ከሰላን ገዳርፍን፣ እዚአን ኩሉ ግዜ ዶሚናንስ ናይቲ ዘይወዲ ደቂ ዘን ከባቢታት ኮይኑ ከም ዝኸውን እዮም ዝገብሩ ማለት እዩ። ደቂ ተን ከባቢታት ቀቢላታት ክትሪኦም ከለኻ ኩሉ ግዜ ማርጂናላይዝ እዮም። ከም ሓደ ስትራቴጂካዊ ስግኣት ገይሮም ይርእይዎ እቶም ኤሊትስ ናይ ሱዳን ማለት እዩ። ነዚ ህዝቢ እዚ ሎያልቲ ናቱ ኣብ ሕቶ የእትዉ፣ ካልእ ዜግነቱ እውን ከይተረፈ ከም ማንም ወዲ ሱዳን ገይሮም ኣይርእይዎን እዮም፣ ከም ዳርጋ ካልኣይ ዜጋ ገይሮም እዮም ዝርእይዎ። ስለዚ እዚን ወዲ እዝን ፀገማት ስለ ዘሎ፣ ኮንፌደሬሽን ነዚ ከምዚ ዓይነት ፀገማት እውን ሚኒማይዝ ክገብሮ ይኽእል እዩ። ነቲ ቦርደር ከዓ ኣብ ክንዲ ናይ ቅልውላው ጠንቂ ወይ ከዓ ኮዝ ናይ ቅልውላው ኣብ ክንዲ ዝኸውን፣ ምናልባት ናይ ረብሓታት፣ ናይ ሓባር ረብሓታት ከም ዝኸውን ይገብሮ። ሓደ ካብቲ ጥቕምታት ናይ ፌደሬሽን ማለት እዩ፣ ኮንፌደሬሽን። ንዓንዲና ንገልፅ ዘለና ኣብታ ሳልሰይቲ ሓሳብ ከም ኣብነት የምፅያ ማለት እዩ። ስለዚ ሓደ እዚኣ እታ ካልኣይቲ ነጥቢ ማለት እዩ። እቲ ካልእ እቲ ማሕበረሰባውን ምትእስሳራት እውን ምስዚ እውን ተዛሚዱን ተኣሳሲሩን ዝመፅእ እዩ። ስለዚ ንምንታይ የድሊ ዝብል ሕቶ ኩሉ ግዜ ረብሓታት ስለ ዘሎ ካብ ቁጠባዊ ረብሓታት ጀሚርካ ክሳብ ሕብረተሰባውን ባህላውን ረብሓታት ኣሎ። እቲ ሓደ ህዝቢ እውን ኣብ ተፋኒኑ ወይ ተረሓሒቑ ዝነብር ብሰላም ብሓንሳብ ክነብር፣ እቲ ቦርደራት ከዓ ናይ ሓባር ረብሓታት ዝንፀባረቀሉ ከባቢታት ኮይኑ ከም ዝዓቢ ይግበር ማለት እዩ። እዚኣ ከባቢ እምበኣር ቅፅል ኣቢለ ናብታ ራብዐይቲ ነጥቢ ክሓልፍ፣ ንሳ ከዓ ኮንፌደሬሽን ምስ መን ትብል ሕቶ እያ። ብሸነኽ ኤርትራ ክግለጽ ከሎ ከምዚ ዓንተወይ ክብሎ ዝፀናሕኩ ምናልባት ዶክተር ተስፋጼን እዩ ኮንፌደሬሽን ንኣብነት ኣብ መንጎ ኤርትራን ኢትዮጵያን ክህሉ ኣለዎ ኢሉ ሓንቲ መፅሓፍ ዝፀሓፈ። ነዚታት ማለት ዝድግፉ ኣብ መንጎ ክልተ ሃገራት ኢትዮጵያን ኤርትራን ክህሉ ኣለዎ ዝብሉ ክህልዉ ይኽእሉ እዮም። ኣነ ካብዞም ኮንፌደሬሽን ኣብ መንጎ ኣርባዕተ ሃገራት ቀርኒ ኣፍሪካ ክህሉ ኣለዎ በሃላይ እየ። ንሳተን ከዓ ኤርትራ፣ ኢትዮጵያ፣ ሶማልያ፣ ጅቡቲ። እዘን ኣርባዕተ ሃገራት ዘተኣሳስረን ሓያል ዝኾነ ናይ ባህልን ማሕበረሰብን ምትእስሳራት ኣለዎን። እሱ ጥራሕ ዘይኮነ ኣብ መንጎ እውን ብዙሕ ምትፍናን ኣሎ። ኣብ መንጎ ዘን ሃገራት ኣብ ውግእ ይኹን ኣብ ካልእ እውን ቅልውላዋትን ኣለዋ እየን ኩሉ ግዜ። ንኣብነት ኣብ መንጎ ኢትዮጵያን ሶማልን ዳርጋ ክልተ ሰለስተ ኲናት ኣትዩ እዩ። ስለዚ ኩሉ ግዜ ምፍጣጥ ኣሎ ኣብ መንጎ ክልቲአን ሃገራት። ንምንታይ ከም ዝብል ዘለኹ ምክንያቱ ክንሪኦ ከለና ቀርኒ ኣፍሪካ ይኹን ወይ ሕቶ ኮንፌደሬሽን ኣፅቢብና ብናይ ኤሊቲስት ዓይኒ ናይ ክልተ ኤሊትስ ወይ ከዓ ናይ ክልተ ፓርቲታት ወይ ናይ ክልተ መንግስታት ዓይኒ ጥራሕ ክረአ የብሉን። ናይቲ ህዝብታት ረብሓ ክንርኢ ኣለና። እዚ ፅንሕ ኢልና ንመፆ ማለት እዩ። እንታይ እዩ ዘዕውት ንኮንፌደሬሽን ዝበልናዮ ማለት እዩ። ስለዚ ኩሉ ግዜ ኣግፍሕ ኣቢልና ክንሪኦ ከለና ኢትዮጵያ ንብላ ኢትዮጵያ ናይ ትግራይ ወይ ናይ ወያነ ወይ ናይ ኣምሓራ ወይ ናይ ኦሮሞ ጥራሕ ኣይኮነትን፣ ናይ ኩሉ ህዝቢ ኢትዮጵያ ከም ዝኾነት ጌርና ክንሪኢ ኣለና። ስለዚ ምስኣ ኮንፌደሬሽን ክንገብር ከለና ረብሓ ናይ ኢትዮጵያ ምሳና ጥራሕ ኣይኮነን ዝተኣሳሰር፣ ረብሓ ናይ ኢትዮጵያ ምስ ሶማልያ እውን ከም ዝተኣሳሰር ንፈልጥ፣ ምስ ጅቡቲ እውን ከም ዝተኣሳሰር ንፈልጥ ኢና። ንኣብነት ልዕሊ 90 ካብ ሚእቲ ኣታዊ ወፃኢ ናይ ኢትዮጵያ ብጅቡቲ ወደብ እዩ ዘሎ። ናይ ባቡር መስመር እውን ኣብ መንጎ ጅቡትን ኣዲስ ኣበባን እዩ ዘሎ። ስለዚ ኣብ መንጎ ኢትዮጵያን ጅቡትን ዘሎ ረብሓ ሓያል ምዃኑ ክንክእል ኣለና። ሶማልያ ንኣብነት ምዕራባዊ ሶማልያ ተባሂሉ ዝፍለጥ ኣብ ትሕቲ መግዛእቲ ናይ ኢትዮጵያ እዩ ዘሎ ኣብዚ እዋን እዚ። ልኡላዊ ግዝኣት ናይ ኢትዮጵያ ኮይኑ እዩ ዘሎ ካብ 1954 ኣቢሉ ማለት እዩ። ስለዚ ኣብዚ ዘሎ ከባቢ ህዝቢ ከምዚ ናይ ምብራቕ ሱዳን ዝበልናዮ እዚ ናይ ኣብ ሶማሌ ክልል ተባሂሉ ዝፍለጥ ዘሎ ሕጂ ሶማሌ ናይ ህዝቢ ናይ ሶማልያ እዩ፣ ሶማልያዊ እዩ። ስለዚ ካብ ምስ ትግራዋይ ወይ ምስ ኣምሓራይ ወይ ኦሮሞ ዘዛምዶ ምስቲ ሓው በቲ ካልኣይ ሸነኽ ዘሎ ኣብቲ ካልኣይ ቦርደር ዘሎ ምስኡ ዘዛምዶ ይበዝሕ ማለት ብቋንቋ ድዩ ብባህሊ ድዩ ብሃይማኖትን ብካልእን። ስለዚ እዚ ኣብ ግምት ክኣቱ ኣለዎ በሃላይ እየ። ስለዚ እዘን ኣርባዕተ ሃገራት ፅንሕ ኢለ ክመፀኩም እየ፣ እቲ ከመይ ገይሩ ክሰፍሕ ከም ዝኽእል እውን ክንርኢ ኢና። ግን እዘን ኣርባዕተ ሃገራት ዘተኣሳስረን ሓያል ዝኾነ ረብሓታትን ብኣንፃሩ ከዓ ከባእሰን ዝኽእል ብዙሕ ነገራት ስለ ዘሎ እሞ ከዓ ኣብ ቅልውላው ዘላ ሃገር ምሳኻ ኮንፌደሬሽን ድሕር ገይራ ንዓኻ ለኪማትካ ኣብ ቅልውላው ክትኣቱ ተዘይኮንካ ክትረብሕ ወይ ከዓ ከተማዕብሎ ከተሓይሎ ትኽእል ዓይነት ኮንፌደሬሽን ክፍጠር ኣይክእልን እዩ። ስለዚ ናይ ግድን እዩ ንዝኾነ ዓይነት ኮንፌደሬሽን ኣብ ከባቢና ወይ ከዓ ምስ ኤሪትራና ክሕይልን ክዕወትን ድሕር ኮይኑ ናይ ኣርባዕተ ሃገራት ዓይኒ ተረኣናዮ ዝበለፀ እዩ። ምክንያቱ ብፍላይ ከዓ ኢትዮጵያ ዓባይ ሃገር ከም ምዃና መጠን ናይ ግድን እዩ ረብሓታት ናይ ደቂ ኦሮሞ ክረአ ኣለዎ፣ ረብሓታት ናይ ደቂ ሶማልያ ክረአ ኣለዎ። ከምኡ እውን ናይቲ ካልእ ከባቢታት ከም በዓል ጋምቤላን ካልእን ዘለዉ ናታቶም እውን ረብሓታት ክንሪኦ ክንክእል ኣለና። ኢትዮጵያ ክንብል ከለና ብዓይኒ ምሓን ተጋሩን ጥራሕ ክንሪኣ የብልናን፣ ብዓይኒ ናይ ኩሎም ህዝብታት ኢትዮጵያ ክንሪኣ ክንክእል ኣለና። ሓደ ካብቲ ዘሰክፈኒ ናይ ዶክተር ተስፋጽዮን ይኹን ናይ ዶክተር በረኸት ኣዘራርባ ብዛዕባ ኢትዮጵያ፣ እታ ኢትዮጵያ ኣታ ኣምሓራይዝድ ኢትዮጵያ እዮም ዝርእዩ ዘለዉ ኮይኑ ዝስማዓኒ ኩሉ ግዜ። ናይቲ ካልእ ኢትዮጵያዊ ኣረኣእያ ከ ወይ ስምዒታት ከ ኣብ ግምት ዘእትዉ ኣይመስለንን እዩ። በንጻሩ እውን ከምኡ ኣብቲ ኤርትራ እውን ክረአ ከሎ ከምኡ ናይ ደቂ ዓፈር ኣረኣእያ ይኹን ኣተሓሳስባ ወይ ስምዒታት ወይ ናይ ደቂ መታሕትን ናይ ክኢላታትን እንዳታትን ኣብ ግምት ዘእትዉ ኣይመስለንን። ቁሩብ እዚኣ ካብተን ዘሰክፋኒ ጉዳያት እየን። ስለዚ ዝኾነ ኮይኑ እተን ኣርባዕተ ሃገራት ዘተኣሳስረን ብዙሕ ስለ ዝኾነ ኦልሬዲ ከዓ ኣሎ፣ እቲ ገመድ ኣሎ፣ እቲ ዝኣስር ገመድ ኣሎ፣ ኣብ መንጎአን ኣሎ። ስለዚ ክዕውት ይኽእል እዩ ኮንፌደሬሽን ኣብ መንጎአን እንተተፈጢሩ። ቀፂልካ እውን ሓንሳብ ኩሉ ግዜ ኣብ መንጎ ክልተ ሃገራት ዝግበር ኮንፌደሬሽን ሰዓርን ተሰዓርን ክፈጥር ይኽእል እዩ፣ ወይ ከዓ ብዙሕ ናይ ምፍሕፋሕ ክፈጥር ይኽእል እዩ። ግን ስፍሕ ዝበለ እንድሕር ኮይኑ ኩሉ ግዜ ርግእ ዝበለ ክኸውን ይኽእል እዩ። ስለዚ መብዛሕትኡ ኮንፌደሬሽንስ እንድሕር ርኢናዮ ኣብ ዓለምና ይኹን ኣብ ሕብረት ኣውሮጳ በሎ ዋላ ኢጋድ ራሱ ናይ ዝኾነ ሃገራት ክትሪኦ ከለኻ ብዝሕ ዝበላ ሃገራት እየን ብሓንሳብ ዝመፃ ኩሉ ግዜ። ስለዚ ኣብ ኤርትራን ኢትዮጵያን ጅቡቲን ሶማልያን እውን ብከምዚ እንድሕር ተጀሚሩ እቲ ኮንፌደሬሽን ርጉእ ክኸውን ወይ ከዓ ናይ ምርጋዕ ዓቕምታት ክህልዎ ይኽእል እዩ በሃላይ ኣነ። በዚ ምኽንያት ፌደሬሽን፣ እዚ ኮንፌደሬሽን ምስ መን ዝብል ሕቶ እዘን ኣርባዕተ ሃገራት፣ ምስ ዘን ኣርባዕተ ሃገራት ክኸውን ይኽእል እዩ። ቀፂሉ ግን ምስ ካልኦት እውን ዘይህልወሉ ኩነታት ኣይክህሉን እዩ። ንኣብነት ሕብረት ኣውሮጳ ክንሪኦ ከለና ብሸውዓተ ሃገራት ጀሚሩ ደሓር ክሳብ 20 ሃገራት በፂሑ ማለት እዩ። ስለዚ ክሰፍሕ ይኽእል እዩ። ብቐሊሉ ንኣብነት ክልተ ሱዳን ሰሜንን ደቡብን ረብሓታት ኣለዎን። ከም ዝበልናዮ ዓንተቦይ ሰሜን ሱዳን ክሳብ ሕጂ ምናልባት ኣብቲ ፅልዋ ናይ ማለት ዓረባዊ ፅልዋ፣ ሓያል ዝኾነ ዓረባዊ ፅልዋ ስለ ዘለዎ ብዙሕ ናብቲ ናይ ኣፍሪቃዊ ሸነኽ ኣድህቦ ኣይሃብሉን ክሳብ ሕጂ። ካብኡ ሓራ ምስ ዝወፁ ግን ምናልባት ኣብ ረብሖኦም ንሶም እውን ብሸነኽ ኣፍሪካ እንድሕር ሪኦሞ ምናልባት ንሳቶም እውን ዘይሕወስዎ ፌደሬሽን ክህሉ ይክእልን እዩ። ምክንያቱ ከም ዝበልኩ ምስኦም እውን ዘተና ሓያል ዝኾነ ሕብረተሰባውን ታሪኻውን ካልእን ምትእሳራት ናይ መተኣሳሰሪ ገመዳት ኣሎና ማለት እዩ። ስለዚ ፀገም ኣይኮነን። ከምኡውን ደቡብ ምስ ምዕራባዊ ላይ ደቡባዊ ምዕራብ ኢትዮጵያ ዘራኽቦም ከምዚ ናትና ማለት እዩ ብዙሕ ሓያል እዩ። ቀቢላታት ንኣብነት በዓል ኑዌር ወይ ጋምቤላ ዝበሃሉ እዚኦም ሓደ እዮም ኣብ ክልቲኡ ሸነኻት ናይቲ ዶባት። ስለዚ መተኣሳሰሪ ሓያል ገመዳት ኣሎ ብኡ ሸነኽ። ቀፂልካ እውን በዓል ኬንያን ዩጋንዳን እውን ክዕደማሉን ክእንገዳሉን ዝኽእላ ኮንፌደሬሽን ክፍጠር ይኽእል እዩ። እንዳሰፍሐ ክኸይድ ዝኽእል ኮንፌደሬሽን እዩ። ኩሉ ግዜ ከም ዝበልናዮ ብውሑድ ጀሚሩ ብፍላይ ከዓ በተን ከም ሓደ ኣገዳሲ ኣማራፂ፣ ስትራቴጂካዊ ኣማራፂ ገይረን ዝወስድኦ ሃገራት ጀሚርካ እንዳሰፍሐ ካልኦት ኣሕዋት ዝኾና ጎረባብቲ ሃገራት እውን እንዳጠመረ ዝኸይድ ኮንፌደሬሽን ክኸውን ይኽእል እዩ። ስለዚ ፀገም ኣይኮነን ማለት እዩ። ማለት እቲ ሕቶ ምስ መን ዝበሃል ኩሉ ግዜ እቲ ቅድመ ኩነት እንድሕር ናይ ግድን ኣይኮነን ጥራሕ ኣብ ክልተ ወይ ኣርባዕተ ዝተሓፅረ ክኸውን፣ እንዳሰፍሐ ክኸይድ ይኽእል እዩ። እዚኣ ከም መልሲ ይህብ ኣለኹ ማለት እዩ። እምበኣር ኣብታ ሓምሸይትን ናይ መወዳእታን ነጥቢ ንክንኣቱ፣ ኮንፌደሬሽን ንክዕወት ከ እንታይ የድልየና ወይ ከዓ እንታይ የድሊ ዝበልናዮ፣ ኣብ ነፍሲ ወከፍ ሃገራት ስጡም ዝኾነ ቅዋማዊ ዲሞክራሲያዊ ትካላዊ ምሕደራ ክህሉ ኣለዎ። ነፍሲ ወከፍ ልኡላዊት ሃገር ኣባል ናይዚ ኮንፌደሬሽን ኣብ ትኾነሉ ግዜ ናይ ግድን እዩ ኣብ ውሽጣ ቅዋማዊ ዲሞክራሲያዊ ትካላዊ ምሕደራ ክህሉ ኣሎ። ትካላዊ እዚኣ ኣስምሩላ ኢኹም ፅቡቅ ጌርኩም። ንምንታይ እንተበልና፣ ምእንታን ናይ ወለንታ ናይ ውልቀ ሰባት ወይ ከዓ ናይ ጉጅለታት ኮይኑ ከይተርፍ እቲ ጉዳይ፣ ኩሉ ግዜ ብትካል ዝእቶ ብትካል ዝመሓደር ሃገር ናይ ግድን እዩ ብሕጋውን ብናይ ረብሓ ህዝብን ተገዚኡ እዩ እቲ ስትራቴጂካዊ መገድታት ይኹን መደባት ዝሕንፅፅ። ስለዚ እዚ ክህሉ ኣለዎ ኣብ ነፍሲ ወከፍ ሃገር። እዚ ተዘይለ እንታይ እቲ ሳዕቤኑ? ዋላ እቲ መስረትካዮ እቲ ኮንፌደሬሽን ብወለንታ ብድልየት ናይቶም ኤሊትስ ኣብ ምሕደራ ኣብ ሓይሊ ወይ ኣብ ስልጣን ዘለዉ ብናቶም ድልየት ዝመፀ ስለ ዝኾነ ምስ ናቶም ምፍራስ ክፈርስ ይኽእል እዩ ማለት እዩ። ምስ ናቶም ምብኣስ እውን ክብኣሱ ክተርፍ ይኽእል እዩ። ከምዚኣ ናይ ኢጋድ ንኣብነት እንድሕር ሪኢኹማ፣ ኣትይዋ ሰብኣይ ማለት መንግስቲ ናይ ህግደፍ ኣብቲ ኢጋድ ከም ኣባል ነይሩ። ነፍሱ ስሒቡ ረብሓ ናይቲ ህዝቢ ይግድሶ ወላ ረብሓ ናይቲ ሃገር ይግድሶ ወላ ናይ ገለ ይግድሶ ቀጥታ ኣትዩ ወፅእ ከምዛ ናቱ ይገብራ ማለት እዩ። እዝን ወዲ እዝን ንኸይርከብ ናይ ግድን እዩ ኣብ ነፍሲ ወከፍ ሃገር ማለት ፅፉፍ ዝኾነ ስርዓተ ምሕደራ፣ ግዝኣተ ሕጊ፣ ዲሞክራሲ ክህሉ ኣለዎ። ኮንፌደሬሽን ክዕወት እንድሕር ኮይኑ። ካልኣይ ናይ ኩሎም ዜጋታት መሰል ዝኽበረሉ ሃገራት ክኾና ኣለወን እተን ኣባላት። ናይ ኩሎም ዜጋታት ክንብል ከለና ናይ ሓደ ውሱን ጥራሕ ዘይኮን ናይ ኩሎም ደቅታ ሃገር መሰላቶም ዝተሓለወሉ ኩነታት ክፍጠር ኣለዎ ኣብ ነፍሲ ወከፍ ሃገር ማለት እዩ። ሓደ ብሓደ ዝዕብለል እንድሕር ኮይኑ ብሓደ ሃገር ፀገም እዩ። ኣብ ሓደ ሃገር ከዓ ቅልውላው ዘለዎ ናይ ቅልውላው ፖቴንሻል ኣንፈት ዘለዎ እንድሕር ኮይኑ የርብሓካን እዩ ምስኡ ኮንፌደሬሽን ኣቲኻ ወላ ጥምረታት ክትገብር። ምክንያቱ እቲ ናይ ሓባር ረብሓ ትምስርቶ ዘለካ ብቐሊሉ ክፈርስ ስለ ዝኽእል ሓደገኛ እዩ ዝኸውን ማለት እዩ። ስለዚ ኣገዳሲ እዩ መሰላት ናይ ነፍሲ ወከፍ ዜጋታት ናይተን ኣብቲ ኮንፌደሬሽን ዝኣትዋ ዘለዋ ሃገራት ዜጋታተን ብመሰላቶም ዝሕበኑን ዝጎናፀፉን ክኾኑ ኣለዎም። ፅበት ሳልሳይ ማለት እዩ፣ ኣብ ትሕቲ ነጥቢ 5 ኢና ዘለና ሕጂ። ናይ ዓቕሊ ፅበት ሜላ ወይ ከዓ ስትራቴጂ ክኸውን የብሉን እቲ ኮንፌደሬሽን ንገዛ ርእሱ። እንታይ ደኣ ንነዊሕ ዝኣመተ ኮንፌደራላዊ ምትእስሳር ወይ ጥምረት ክኸውን ኣለዎ። ሓንሳብ ትሰምዕ ኢኻ ኣብዚ ፌስቡክ፣ ኣብ ሶሻል ሚድያ፣ ኣብ ገለ ክትርኢ ከለኻ ናይ ዓቕሊ ፅበት ዓይነት ኣረኣእያታት። ኢንፋክት እዚ ብፍላይ ካብ መንጎ ኤርትራን ኢትዮጵያን ብዙሕ ትርእዮ ኢኻ። ገሊኦም ንኣብነት ንተጋሩ ይኸሱ። ትግራይ ሓደ ካብቲ ምስ ኤርትራ እንተ ሓድነት ድዩ እንተ ኮንፌደሬሽን ክገብሮ ዝደልዩ እንተ ኣብ ውሽጢ ኢትዮጵያ እቲ ናቶም ዘሎ ሕጂ ረብሓታት ወይ ወላ ዕብለላ እንድሕር ክትንከፍ ኮይኑ እዚ ከም ኣማራፂ ይርእይዎ። እዚ ናይ ዓቕሊ ፅበት ኣተሓሳስባ ወይ ኣረኣእያታት እዩ። I don't know እቶም ደቂ ትግራይ ኣተሓሳስባ ክንዲ ምንታይ ኢንተርቴን ይገብሮ ኣይፈልጥን እየ። ከም ኣፍልጦይ ማለት ለባማት ብዙሓት ከም ዘለዉ፣ ተጋሩ ናይ ብሓቂ ሓያላት፣ ብኣእምሮኦም ብካልእ ሓያላት ፈላጣት ምዃኖም፣ ታሪክ ነዊሕ ዘለዎም ህዝቢ ምዃኖም እየ ዝፈልጥ። ስለዚ ግን ሓደ ክልተ በጨቕ እንዳበለ ዝመፅእ ኣረኣእያታት ኣሎ። ስለዚ ከምዚ ዓይነት ብከምዚ ዝመፅእ ክኸውን የብሉን። እቲ ኮንፌደሬሽን ይኹን ወላ እቲ ዝኾነ ዓይነት ምትእስሳር ናይ ዓቕሊ ፅበት ሜላ ክኸውን የብሉን። ብሸነኸ ናይ ኣምሓራ ኤሊት እውን እንድሕር ኣላ ኩሉ ግዜ። ስለዚ ንዓሰብ ከመይ ጌርካ ትኸዳ ትኣትዋ? እንተ ብኮንፌደሬሽን ድዩ፣ እንተ ብፌደሬሽን ድዩ፣ እንተ ብዕብለላ ድዩ፣ ብጎበጣ ድዩ፣ ብዝኾነ ጥራሕ እዛ ኣፍ ደገ ባሕሪ ጥራሕ ንርከብ ዝብል ኣረኣእያታት እውን ኣሎ። እዚ እውን ሓደ ናይ ዓቕሊ ፅበት ምልክት እዩ። ስለዚ ምስዚ ከምዚ ዓይነት ዝሓስብ ዓይነት ኣእምሮ ኣብ ኮንፌደሬሽን ክትኣቱ ኣይትኽእልን ኢኻ። ክትኣቱ እውን የብልካን። እንተኣተኻ እውን ኣብ ፀገም ኢኻ ትኣቱ ማለት እዩ። ፈቲና ኢና ንሕና ከም ኤርትራውያን ወላ እቲ ፌደሬሽን ዳርጋ ሴሚ ኮንፌደሬሽን እዩ ነይሩ ክበሃል ይከኣል እዩ። ኣብ መንጎ ክልተ ሃገራት እዩ ነይሩ። ልክዕ ኣብ ትሕቲ ናይቲ ዘውዲ ናይ ሃይለ ስላሴ ይኹን ደኣ እምበር፣ ግን ንሳ እውን ከይተረፈት ባዕሎም ኣፍሪሶማ ማለት እቶም ኢትዮጵያውያን። ስለዚ ፀገም እዩ። እንታይ ዘርእየካ፣ ናይ ዓቕሊ ፅበት፣ ናይ ተተናኺልካ ከመይ ጌርካ እዛ ረብሓ እዚ ተረጋግፆ። ብከምዚ ዓይነት ዝእቶ ኮንፌደሬሽን ድሕር ኮይኑ ፀገም እዩ፣ ፅቡቅ ኣይኮነን። ስለዚ ካብዚ እውን ክንርሕቅ ከም ዘለና። ራብዓይ ናይ ካብ ፓርቲዛንሺፕ፣ ፓርቲዛንሺፕ ማለት ካብ ሰልፍታት ዝረሓቐ ክኸውን ኣለዎ። ንኣብነት ክልተ ሰልፍታት ሎሚ ስለ ዝተመሓዘው፣ ንኣብነት ሻዕብያን ወያነን መሓዙት ስለ ዝኾኑ፣ ኦኬ፣ ኮንፌደሬሽን ፖሲብል እዩ እናተባህለ ብዙሕ ተዘሪቡ እዩ። ትሰምዕዎ ነርኩም ትኾኑ ብ90ታት፣ ክሳብ ሕጂ እውን ኣብ ዩቲዩብ ኣብ ገለ ትረኽብዎ ኢኹም። እዚኦም ምስ ተባእሱ ከዓ፣ እምባ፣ ንሕናን ንሶምን በቃ ሕቆን ከብድን ኢና ማለት፣ ኣይንራኸብ፣ ኣይንዛመድ ተባሂሉ ከዓ። ከምኡ ክኸውን የብሉን። ስለዚ ካብ ፓርቲዛን፣ ናይ ፓርቲዛን ኣረኣእያ ወይ ከዓ ድሌታት ዘንፀባርቕ ክኸውን የብሉን። ናይ ሃገር፣ ከምዚ ኣምሓራ ዝብሎ፣ ሃገር ኣቀፍ ዝብሎ፣ ሃገር ሓዘል ማለት እዩ ብትግርኛ ክትርጎም ከሎ፣ ንኩሉ ሃገር ዘጠቓለለ ክኸውን ኣለዎ። እቲ ኣረኣእያና ናይ ኮንፌደሬሽን ናይ ሓደ ንኡስ ጉጅለ፣ ናይ ኤሊት ወይ ናይ ጉጅለ ናይ ሰልፊ ወይ ገለ ዘይኮነ፣ እቲ ሃገር ከመይ ገይሩ ዘርብሖ ክኸውን ኣለዎ። ሓምሻይ ምስ እውን ተኣሳሲሩ ዝመፅእ ካብ ኤትኖሴንትሪክ። ኤትኖሴንትሪክ ዝበሃል ከሎ እንታይ እዩ? ካብዚ ናይ፣ ኦኬ፣ ንሕናን ተጋሩን ስለ ንዛመድ ኮንፌደሬሽን ንግበር እንድሕር ኮይኑ ምስ ኢትዮጵያ፣ ከምዚ ዓይነት እውን ፀገም ኣለዎ። ምክንያቱ ኢትዮጵያ ከምዚ ወይ ከዓ ኣስታት 80 ዝኾኑ ብሄራትን ብሄረሰባትን ህዝብታትን ዘለዋ ሃገር እያ። ተጋሩ ሓደ ካብኣቶም እዮም። ኣምሓሩ ከምኡ፣ ኦሮሞ ከምኡ፣ and so on። ኣብ ኤርትራ እውን ከምኡ 9 ወይ 10 ዝኣክል ቋንቋዊ ምትእኻባት ኣለና፣ ወይ ጉጅለታት፣ ቋንቋዊ ጉጅለታት፣ ገሊኦም ብሄራት ይብሎ፣ ገሊኦም ቋንቋዊ ጉጅለታት ይብሎ። ዝኾነ ኮይኑ፣ ከምዚ ዓይነት ዳይቨርሲቲ ዘለዎ ሃገራት ኢና። ስለዚ ናይ ግድን እዩ እቲ ንገብሮ ኮንፌደሬሽን፣ ንኣብነት ምስ ሱዳን እንተኮይኑ ንደቂ መታሕት ዘርብሕ ጥራሕ ክኸውን የብሉን። ምስ ኢትዮጵያ እንተኮይኑ ንደቂ ከበሳ ዘርብሕ ጥራሕ ክኸውን የብሉን። ምስ ጅቡቲ እንተኮይኑ ንደቂ ዓፈር ጥራሕ ዘርብሕ ክኸውን የብሉን። ንኩላህና ዘርብሓና ክኸውን ኣለዎ በሃላይ እየ። ብከምዚ ተርኢናዮ ክዕወት ይኽእል እቲ ፌደሬሽን እየ ዝብል። ኣብ መወዳእታ ክብሎ ዝደሊ፣ ከም መዕፀዊ ማለት እዩ፣ ኮንፌደሬሽን ከም ሓሳብ ይኹን ከም ስትራቴጂ ቁኑዕ እዩ። ኣብዚ ሓንቲ ጥርጠራ የብለይን። ደጋፊ እዩ። ኣነ ብዛዕባኡ እውን ፅሒፈ ቅድሚ ብዙሕ ዓመታት ይኹን መደረታት እውን ሂበ። ኢንፋክት ቅድሚ 2-3 ወርሒ ኣቢሉ እውን ኣበይ ምዃና ኣይዝክርን እየ፣ ግን እታ ሊፍለት ኣላት፣ እታ ኣናውንስመንት ዝተገብረትላ፣ እንተ ፌስቡክ ድያ እንተ ብዚ ፓልቶክ ድያ፣ ብሓደ ገዛውቲ ናይዚ ፓልቶክ ድያ ኣይዝክራን፣ ግን ኣላ መስለኒ ኣብ ዩቲዩብ ኣይ ገለ፣ ረብሓታት ናይ ኮንፌደሬሽን ብዓይኒ ረብሓ ኤርትራ ዝብል ሓሳብ ኣቕሪበ ነይረ። ስለዚ ደጋፊ እዩ ማለት እዩ። ፅቡቕ እዩ፣ ዘሰክፍ ኣይኮነን። ብዛዕባኡ እውን ሕማቕ ኣይኮነን ክንዛረበሉ ንኽእል። ኢንፋክት ቅድሚ ሎሚ ትማሊ ክንዛረብ ነይሩናን ኣለናን። ስለዚ ዝተፈላለየ እዋናት ከም ሓሳብ ከነቕርቦ፣ ክንዛተየሉ፣ ክንካታዓሉ ፅቡቕ እዩ። ወላ ሓንቲ ፀገም የብሉን በሃላይ እየ። ሳልሳይ፣ ረብሓታት ናይ ህዝብና ነርብሓሉ ወይ ከዓ ነረጋግፀሉ ባይታ እዩ ኮንፌደሬሽን። ስለዚ ከም ሃገር ንርብሓሉ ኢና ከም ኤርትራውያን። ፀገማት ዘለና ምስ ኣሕዋትና ጎረባብትና እውን ነናእሰሉ ንኸውን። በዚ ኮንፌደሬሽን ጌርና እቲ ዘለና ፀገም ይኹን ዘይምርድዳእ ይኹን ዘይምትእምማን ንዑታት ከነንእሶ ንኽእል። ነቲ ረብሓታት ኣብ መንጎና ዘሎ እንዳዕበናዮ ምስ ንኸይድ፣ ነቲ ብኣንፃሩ ከዓ እቲ ዘይምትእምማንን ካልእ ናይ ቅልውላው ኩነታት እንዳናእስናዮን እንዳፅበብናዮን ኢና ንኸይድ። ስለዚ ፅቡቕ ምዃኑ ኣብኡ ኣሎ። ምስኡ ኣተኣሳሲርና ከዓ ኩሉ ግዜ ኮንፌደሬሽን ክንብል ከለና፣ ብፍላይ ኣብ ከባቢና እዘን ኣርባዕተ ሃገራት ባይታ፣ ጥጡሕ ባይታ ኣለወን። እታ ሓንቲ ትጎድለን፣ ኣርባዕተ ሃገራት ዝበልኮን እዘን ጅቡቲ፣ ሶማልያ፣ ኢትዮጵያ፣ ኤርትራ፣ እታ ሓንቲ ነገር ትጎድለን ኣብ ውሽጠን ዘሎ ምሕደራታት ክመሓየሽ ጥራሕ እዩ። እሱ እንድሕር ተመሓይሹ፣ እሱ እንድሕር ተመዓራርዩ፣ ኮንፌደሬሽን ብቐሊሉ ከተግብራ ዝኽእላ ኣርባዕተ ሃገራት ድልዋት ምዃነን፣ ኩሉ እቲ ዓቕምታት ይኹን ኩሉ እቲ መተኣሳሰሪ ገመዳት ኣሎ ማለት እዩ። ካብ ረብሓተ ናይ ወደባት ጀሚርካ ክሳብ መገዲ ባቡር፣ ክሳብ እቲ ተኣታትዩ ዘሎ ህዝብታት ከም ዝበልናዮ፣ በትን በትን ዘሎ ኩሉ ሓደ ህዝቢ ከም ምዃኑ መጠን እዝን ወዲ እዝን ወሲድካ ኣብ ግምት፣ ኮንፌደሬሽን ብቐሊሉ ክትግበረለን ዝኽእል ኣከባቢታት እየን። ከም ስትራተጂካዊ ረብሓ ከዓ ኩላህና ኤርትራ ብዛዕባ ረብሓታት ናይ ኤርትራ ንግደስ፣ ንኮንፌደሬሽን ከም ሓደ ካብቲ መለክዒ ናይ ረብሓታት ናይ ሃገርና ጌርና ክንወስዶ ኣለና በሃላይ እየ። እዚኣ ወደሓንኩም፣ የቐንየለይ ስለ ጽን ኢልኩም ዝሰማዕኩምኒ። ካብዚኣ ናብ ሕቶን መልስን ወይ ከዓ ባዕልኩም ከማን እዞም ብዛዕባ እዚ ጉዳይ ሞር ዕሙቕ ዝበለ ኣፍልጦ ዘለኩም እውን ኣካፍሉና፣ ካብ ነንሕድሕድና ከዓ ንመሃር። የቐንየለይ። ታንክ ዩ፣ ታንክ ዩ ጃና ዓብዱራሕማን ሰይድ ቡሃሽም። ናብ ናይ ሕቶን መልስን መድረኽ ክንከይድ ኢና ክቡራት ኣሕዋት። ካብቲ መበገሲ ናይ ጋሻና ክህቦ ዝጸንሐ መግለጺ መመርኮሲ ጌርና ሕቶና ጽሙቕ ኣቢልና ተቕሪብና፣ it will be ሓጋዚ ክኸውን ይኽእል እዩ ክቡራት ኣሕዋት። እሞ ጋሻ ክክልተ ሕቶ ዶ ክንቦም፣ ክክልተ ሕቶ ዶ ክንቦም ወይስ ሓንቲ? ምልክት ክልተ ወይ ሓንቲ እንተጽሒፍካለይ ጋሻ፣ ንሓተቲ ክልተ ሕቶታት ክሓቱ ወይ ክልተ ሕቶ ክትቅበል። ኦኬ፣ ክልተ፣ ኦኬ፣ ጎ ኦን። ኣዝማሪኖ፣ ኣብ ላዕሊ ዘለኻ። እስማዕ ኣለኹ ዶ ሓይሊ መንእሰይ? እስማዕ ኣለኹ ዶ? ኦኬ፣ ቴንክ ዩ ጋሻና፣ ቴንክ ዩ ኣቡ ሓሽም፣ ቴንክ ዩ። ሕቶ ናተይሲ ንዶክተር በረኸትን ፕሮፌሰር ተስፋጽዮንን ሲ ከምዚ ክትከላኸለሎም ዝጸናሕካ መሲሉኒ። ሓደ ህዝቢ ክልተ ሃገር እዮም ይብሉ ነይሮም እዞም ሰባት እዚኣቶም ኣብቲ ኣኼብኦም። እንድሕር ዘይተኸታተልካዮ ኮይንካ ብግቡእ ክልተ ህዝቢ ሓደ ሃገር ይብሉ ነይሮም። እዚ ኮንፌደሬሽን ድዩ ብትርጉም ናትካ? ሓደ። ካልኣይ ከዓ መግዛእታዊ ዶባት ሲ ኣርቲፊሻል እዩ ኢልካዮ። ቅድሚኡ ኸ ኦሪጂናል ናይ ኢትዮጵያን ናይ ኤርትራን ናብ ካልእ ከይከድና መታን ከይገፍሓልና ኣይነበረን። ባህላዊ መፈላለዪ ኣይነበረን። መሬት ባሕሪ ነጋሽ ዶ መሬት ባሕሪ ዶ ዝበሃል ኣይነበረን እዩ። ኮንፌደሬሽን ነይሩ ይመስለኒ እቲ 91 እዚ ስኻ ክትምህረና ፀናሕካ ሕጂ ፀኒሑ ነይሩ መስለኒ ስጋብ 97 ብናፃ ይንቀሳቐሱ ክልቲኡ ህዝብታት ብደይ ቪዛ ብደይ ገለ። እሱ ንባዕሉ ኮንፌደሬሽን ብንግዲ። ኤኒወይ ተን ሕቶይ ተረዲእና ክኾና ተስፋ ገብር። ናብተን ክልተ ዝሓተትኩኻ ሕቶ። ቴንክ ዩ። ኦኬ፣ ብመሰረት ክልተ ሕቶ እሞ ናብ ጋሻና ክንከይድ፣ ክልተ ሓቲቱ ስለ ዘሎ፣ ዓሪጋ፣ ንጋሻ መድረኽ። ኦኬ፣ የቐንየለይ ሓውና ኣዝማሪኖ፣ ዝሓተትካየን ሕቶታት ኣገደስቲ እየን። ብዛዕባ ማለት ዶክተር በረኸትን ዶክተር ተስፋጽዮን ትከላኸለሎም ዝበልካዮ፣ ናቶም ሓሳብ ንክገልፁ መሰሎም ስለ ዝኾነ፣ ኢንፋክት ኣፀቢቐ እየ ዝከላኸለሎም። ኣፀቢቓ ከዓ እቲ መሰላቶም ክትግበርን ክረአን ኣሎ። ብዘይገድስ ንሰማማዕ ምሶም ኣይንሰማማዕን እዚ ካልእ ጉዳይ እዩ። ግን ሓሳቦም ንክገልፁ፣ ርእይቶኦም ንክገልፁ ወላ ሓንቲ ፀገም የለን ኣብኡ። ኢንፋክት ንፍትሕን ንዲሞክራስን ከም ንቃለስ ኢና በሃልቲ ናይ ግድን እዩ ነዚ ኢንተርቴን ክንገብር ክንክእል ኣለና። ብፍላይ ከዓ እዚኣቶም ኣካደሚሽያንስ እዮም፣ ማለት ናይ ምሁራት፣ ናይ መፅናዕትታት ሓሳባት እዩ። ስለዚ ከነቆናፅቦም ወይ ከነናእሶም የብልናን ባህላይ ኣነ። እቲ ሓሳቦም ግን ኦፍ ኮርስ ክንቃወሞ ንኽእል፣ ክንካትዓሉ ንኽእል፣ ክንድግፎ ንኽእል፣ ኩሉ ክህሉ ይኽእል እዩ፣ ኣብኡ ፀገም የለን። እዚኣ ሕጂ ከም ኣገዳሲት ነጥቢ ጌርና ንሓልፋ። እዛ ናይ ሕቶ ናይ መሰል ስለ ዝኾነት መሰል ከም ዘላታ እያ፣ ኣይትውሕትን፣ ኣይትጎድልን፣ ኣይትመቃቀልን እያ። ኩሉ ግዜ እውን ከም ኣብነት ዝገልፃ ኣላ ሓንሳብ። ፅባሕ ኢሳያስ ኣፈወርቂ እንድሕር ኣብ እስር ቤት ኣትዩ ተኣሲሩ መሰሉ ክሕለወሉ ክቃለስ እየ ዝብል ኩሉ ግዜ ካብ ቀደም ኣትሒዘ። እንታይ ዳ እሱ ኦፍ ኮርስ ዝገብሮ ገበናት ክህሉ ይኽእል እዩ፣ ኩሉ ክህሉ ይኽእል እዩ። ግን መሰሉ፣ ሕጋዊ መሰላቱ ኣብ ፍርዲ ክቐርብ፣ ቤተሰቡ ክርእይዎ፣ ከምዚ ሕጂ እሱ ዝጨውየና ዘሎ ከይጭወ፣ ኩሉ መሰላቱ ክሕለወሉ ኣለዎ እየ ዝብል። ምክንያቱ እቲ ሕቶ ናይ መሰል፣ ሕቶ ናይ ፍትሒ ኣይትመቃቅሎን እያ። ስለዚ ብከምዚ ዓይኒ ኢና ንሪኦ። እቲ መሰላት ናይ ዝኾነ ዓይነት ሓሳቡ ክገልፅ ሕልው ክኸውን ኣለዎ። ካልእ እሳቶም ሓደ ህዝቢ ክልተ ሃገር እዮም ዝብሉ ዝበልካዮ፣ ኣብታ ፅሕፍቲ እዛ ሓውና ዝሰደደለይ ቅድሚ 2 ሰዓት ኣቢሉ ዝበልኩም፣ እታ ርእስቲ ናይ ዶክተር ተስፋፅዮን ፅሕፍቲ ልክዕ ከማያ ትብል። ፅቡቅ ኣለካ ኣዝማሪኖ። ሓደ ህዝቢ ክልተ ሃገር እዮም ዝብሉ ኣትሊስት ብዶክተር ተስፋፅዮን፣ ብዶክተር በረኸት እንታይ ከም ዝተባህለ ኣይዝክርን ወይ ኣይሰማዕኩን። ዝኾነ ኮይኑ ግን ከምኡ እውን ኣበሃህላ ከም ሕማቅ ጌርና ክንሪኦ የብልናን። ሓደ ከም ክውንነት እንድሕር ሪኢኻዮ ልክዕ እዩ። ማለት ንሕና ከም ኤርትራውያን ካብ ኢትዮጵያውያን ድዩ ዋላ ካብ ጅቡቲ ዋላ ካብ ሱዳን ዝፈላለየና ብዙሕ ነገር የለን። ዘተኣሳስረና ኢንፋክት ይበዝሕ ካብ ዘፈላለየና። ስለዚ በዚ ዓይኒ እዚ ክረአ ከሎ ማለት ፀገም ኣይኮነን። ንሕናስ ሓደ ህዝቢ ኢና ኣብ ክልተ ሃገር ኮይና ዳ እምበር ተበሉ ብዙሕ ከም ዓብዪ ሕማቕ ነገር ገይረ ኣይርእዮን እየ። እንታይ ተላዒሎም እዮም፣ ንምንታይ እዮም ከምኡ ዝብሉ ዘለዉ፣ ምናልባት ኣብኡ ትንተናታት ክንኣቱ ንኽእል። ግን ከም ብሂል፣ ከም ኣበሃህላ ግን ዋላ ሓንቲ ፀገም ኣይኮነን ንሱ። እቲ ዶባት ከ ኣርቲፊሻል ዝበልካዮ ቅድሚኡ ከ እንታይ ዓይነት ዶባት ነይሩ እንድሕር ክንብል ኮይና፣ ሓደ ምስ ድምፂ ጀርመን ዶቸ ቬለ በኣምሓርኛ ሓደ ግዜ ቅድሚ ገለ ዓመታት እዩ ሕቶ ወይ ክትዕ ኣካይደ ነይረ። ብኡ ምስ ኣብ ዩቲዩብ እውን ኣላ መስለኒ እዛ ኢንተርቪው ምስ ዶቸ ቬለ ዝኾነት። ከተፋልጥ ኮላ ሕጂ እታ ጋዜጠኛ እንታይ ትብል፣ ኤርትራ ከቀድሞ ዘመናት ማለት የኢትዮጵያ ኣካል ሆና የነበረችው ገለ ኢላ ኣፋሊጣትና። ሕጂ እዚኣ ቁሩብ ኣይፈተኽዋን። ኣብታ ተራ ናተይ ምስ መፀት እንታይ ኢለ መሊሰላ፣ ከቀድሞ ዘመናት ዝበልክዮ ልክዕ ኣይኮንክን ኢለያ። ማለት ኤርትራ ድሕሪ 19 ክፍለ ዘመን ማለት እዩ፣ ናይ ሚእትን ገለን ዓመታት ዘለወን ዕድመ እየን ከም ሃገራት ወይ ከዓ እዚ ከምዚ ሓድሽ፣ ምስዚ ሓድሽ ኣርቲፊሻል ዶባተን ኮይነን ዝመፅኦ ምስ መግዛእትታት ዝመፀ እዩ። ምክንያቱ ዋላ እቲ ናይ ኢትዮጵያ ዶብ እቲ ገዛ እቲ ገዛ ብዘየገድስ ኢትዮጵያ ስቲል ምስ ገዛእቲ ሓይልታት ዝገበርዎ ውዕላት ማለት እዩ። ብሸነኽ እንግሊዝ ድዩ፣ ብሸነኽ ፈረንሳይ ድዩ፣ ብሸነኽ ጥልያን፣ ኩሉ ምስዚ መግዛእቲ ብኡ ኣንፃር እያ መፂኣትና እዛ ሕጂ ዘላ ኢትዮጵያ። ልክዕ ከም ናይ ኤርትራ ዕድመ እዩ ዘለዋ። ስለዚ let's not go beyond that። ኣብ ታሪክ እንድሕር ከይድና ኦፍ ኮርስ ዘተሓባብረና ዘራኸበና ናይ ሓባር ታሪክ ክህሉ ይኽእል እዩ። ኢንፋክት ካብኡ ሓሊፈ እውን ምናልባት ታሪክ ናይ ኣክሱም ንኤርትራውያን ይቐርበና ካብ ናይ ካልኦት ናይ ሎሚ ኢትዮጵያውያን፣ ደቂ ጎጃም ይኹን ወላ ደቂ ካልእ ከባቢታት ናይ ኢትዮጵያ ካብኦም ላዕሊ፣ ዋላ ውሽጢ ትግራይ እውን ካብ ካልእ ከባቢታት ናይ ትግራይ ወይ ኣውራጃታት ናይ ኤርትራ ኣክሱም ንዓና ቀርበና፣ ንኣዱሊስ ይቐርብ፣ ናይ ሎሚ ኤርትራ ትቐርብ ብታሪክ ይኹን ብጂኦግራፊን ብካልእን። ኮይኑ ግን ሎሚ ኣካል ናይ ኢትዮጵያ እያ ዘላ። ስለዚ ብዛዕባ ታሪክ ኣክሱም ክዝረብ ተኮይኑ ግን ክንስከፍ የብልናን፣ ከም ናትና ጌርና እውን ክንዛረበሉ ንኽእል ኢና። ብከምኡ እውን ብስናርን ካልእን ዝበሃል ኣሎ ከባቢታት ናይ ሱዳን ከም ታሪክ ሱዳናውያን ገይሮም ዝውሰድ ኣሎ። እሱ እውን ንዓና ከም ናትና ናይ ሓባር ታሪክ እዩ ኣብ መንጎናን ኣብ መንጎ ሱዳናውያንን። ከምኡ እውን ናይ ዓፈር ሱልጣኔትስ፣ ብሂስትሪ ሓሙሽተ ሱልጣኔትስ ነይረን እየን። እዘን ሱልጣኔትስ እዚአን ባይ ዘ ወይ ናይ ኮንፌደሬሽን ዓይነት ቅርፂ ነይርወን። ሓሙሽተ ሱልጣኔትስ ናይ ዓፈር፣ ክልተ ካብኣተን ከም ዝመስለኒ ብኤርትራ እየን፣ ክልተ ከዓ ምናልባት ኣብ ኢትዮጵያ እየን፣ ሓንቲ ከዓ ኣብ ጅቡቲ ወይ ቫይስ ቨርሳ ዝኾነ ኮይኑ ኣብዚ ከባቢ ናይ ዓፈር፣ ኣብዚ ትሪያንግል ናይ ዓፈር ሓሙሽተ ዝኾና ሶልትኔትስ ነይረን ማለት እዩ። እዘን ሶልትኔትስ ኮንፌደሬሽን እየን ነይረን፣ ኮንፌደረሲ እየን ነይረን። በዚ ኮንፌደሬሽን መሰረት ከዓ ነፍሰን ተኻኢለን የመሓድራ ነይረን። ስለዚ እንታይ ንምባል እዩ፣ ቅድሚ ኣውሮፓዊ መግዛእቲ ምምፅኡ ዝነበረ ናይ ኩላና ዘራኽበናን ዘፈላልየናን ዶባትን ምሕደራታትን ነይሩን ክኸውን ይኽእል እዩ። እዚ ንሂስቶሪያንስ ንገድፎ ማለት እዩ። ድሕሪ ናይ ኢትዮጵያ ኣውሮፓዊ መግዛእቲ ዝመፀ፣ እዚ ናይ 19 ክፍለ ዘመን ማለት እዩ፣ ድሕሪኡ ዝመፀ ዓይነት ዶባት ግን እዚ ሕጂ ዘለናዮ እዩ። ስለዚ በዚ ኣንፃር ክረአ ከሎ እቲ ዶባት ኣርቲፊሻል እዩ። ቅድሚኡ እንታይ ነይሩ ብዘየገድስ፣ ሕዚ ሕጂ ተሰኪምናዮ ወይ ከዓ ተረኪብናዮ ዘለና ዶባት ኣውሮፓዊ መግዛእቲ ወይ ከዓ ብውዕላት ምስ ኣውሮፓዊ መግዛእቲ ዝተሓንፀፀ ዶባት እዩ። እዚኣ ኢኻ እታ ኣርቲፊሻል መበሊተይ ማለት እዩ። ንዓና ከምዛ ዝበልኳ ከም ኤርትራውያን ነዚ ብዙሕ መስዋእቲ ስለ ዝተኸፈለሉ ሕጂ ከም ሕድሪ እዩ ንዓና፣ ብቐሊል ወይ ከዓ ብኣናይስካ ዝረአ ነገር ኣይኮነን። ከምኡ ነቶም ካልኦት እውን ሕጂ ዳርጋ እቲ ኔሽን ስቴት ከም ዘሎ ተቐቢሉ እቲ ሰብ ይሰርሓሉ ኣሎ፣ ይነብረሉ ኣሎ። ግን እዚ ማለት ከዓ ሳዕቤናት ወይ ከዓ ሕማቕ ሸነኻት፣ ኣሉታዊ ሸነኻት የብሉን ማለት ኣይኮነን። ሓደ ካብኡ እዚ ዝበልናዮ ማለት እቲ ናይ ምትፍናይ፣ ዘይምትእምማንን ገለን ይፈጥር እዮም መንጎ ጎረባብቲ። ብኡ ከዓ ነፍሲ ወከፍ ሃገር ክሳብ ሕጂ ናይ ዶብ ፀገም ኣለዋ። ኣብ መንጎ ኢትዮጵያን ሱዳንን፣ ኣብ መንጎ ኢትዮጵያን ኤርትራን፣ ኣብ መንጎ ኢትዮጵያን ሶማልያን ኩሉ ግዜ ኣሎ እዚ ፀገማት እዚ። ስለዚ ነዚ ንምውሓዱ ናይ ሓባር ረብሓ ንምብዛሕ ንምዕባይ ናይ ግድን እዩ እዚ ኮንፌደሬሽን ከም ዘለዎ፣ እዚ ዶባት ተሓንፂፁ ዘሎ እሱ ከም ዓጋቲ፣ ከምዚ ባሪየር፣ ከምዚ በርሊን ዎል ጌርና ክንወስዶ የብልናን። ካብቶም ካልኦት ዝፈልዩና ጌርና ክንወስዶ የብልናን። ከም ዘሎ ሒዝካ ከም ብሪጅስ ክንጥቀመሉ ኣለና በሃላይ ኣነ። ከም ብሪጅስ መራኸቢ ማለት እዩ፣ ምስቲ ጎረባብትናን ኣሕዋትናን ምስኦም ከዓ ዘዛምደና ብዙሕ ስለ ዝኾነ ፀገም ኣይፈጥርን እዩ። ምዝማድ ሲ ምስ ትዛመዶ ሓንቲ ፀገም የብሉን በሃላይ እየ። እዚኣ ወደሓንካ። ኣብኡ ኣነ ቁሩብ ዲስኣግሪመንት ኣለኒ። You guys, if you don't mind። እዚ ኮንፌደሬሽን ኢልኩም ትምህሩና ዘለኹም እቲ ብሕቶ ጌርካ ዶ ተቕርባ ትኽእል ኣስማሪኖ? እታ ዲስኣግሪመንት እወ፣ እወ። ተንኪፈያ ነይረ፣ ተንኪፈያ ነይረ እንዴ? ረሲዕዋ። እዛ ኮንፌደሬሽን ብዙሕ ንኩላህና ፀገም የብላን እኳ። እታ ኮንፌደሬሽን I told him between 91 to 1997 ሲ ኮንፌደሬሽን ግብራዊ ነይሩ እዩ ኣብ ኤርትራ። ብኣዋጅ ኣይተገበረን እምበር። ሕጂ ብምስምስ ኮንፌደሬሽን ናብ ካልእ፣ ኣነ ከዓ እብለካ ኣለኹ። ኣብቲ ክልተ ዶክተራት፣ እዞም ክልተ ምሁራት ሲ ባንዴራ ናይ ኢትዮጵያ ገይሮም ነይሮም። በኣምሓርኛ ጥራሕ ምልሹ ነይሮም። ሓደ ክልተ ሃገር ሓደ ህዝቢ ይብሉ ነይሮም። እዚ ኮንፌደሬሽን ኣይኮነን። Explain to me how is this confederation to me, with all due respect። ንገረኒ ከመይ እዩ ኮንፌደሬሽን ኢልካ ኮፍ ኣቢልካዮ ዘለኻ እንድሕር ምስኦም ትሰማማዕ ኮንካ ምስ ርእይቶኦም። ኦኬ። መምህር ወስታዝ። ሽክረን፣ ሽክረን ኣዝመሪኖ። እታ ሕቶኻ ሕጂ ብርህቲ እያ ዘላ። ክጅምር ከለኹ እንታይ ኢለ ነይረ? ኮንፌደሬሽን ኣብ መንጎ ልኡላውያን ሃገራት እዩ ዝኸውን። እታ ልኡላዊ ትብል ወይ ልኡላውያን ትብል ሰለስተ መስመር ኣስምሩለን ኢለ ነይረ። ምናልባት ንስኻ ደንጊኻ መፂኣ ትኸውን፣ ግን ኣብ መንጎ ልኡላውያን ሃገራት ኢለ ነይረ። ነናተን ባንዴራ ዘለወን፣ ነናተን ምሕደራ ዘለወን ካልአን። ስለዚ ሶቨሪን ስቴትስ ሓደ ካብቲ ኮንፌደሬሽን ካብ ፌደሬሽን ዝፈልዮ እንታይ ኢለ ኣብኡን ኣፀቢቐ ገሊፀ እየ ነይረ። ስለዚ ንዕኡ ክትውከስ ኣለካ። ካልእ እቲ ኣብቲ ዝተገብረ እዚ ናይ ኣብ ኣሜሪካ ዝተገብረ እቲ ማለት ሓሳብ ናይ ምግላፅ ኣነ ፀገም የብለይን፣ ኣብኡ ይድግፎ እየ ኢለ ኣለኹ። እቲ ትሕዝቶ ናይ ሓሳብ ግን ምስኡ ክትካታዕ ክትድግፎን ከይትድግፎን እዚ ባህርያዊ ፀገም የብሉን ኢለ ኣለኹ። ሳልሳይ ብኣምሓርኛ ጥራሕ ተዛሪቦም ገለ እዚኣ እውን ሰሚዐያ ኣለኹ ኣብቲ ናይ ፌስቡክ ኮሜንትስ። ኩሉ ስርሐይ ኢለ ኣይተኸታተልኩዎን፣ እዚ ከዓ ናተይ ድኽመት እዩ። ምክንያቱ ማለት ፅዑቕ ዝኾነ ናይ ስራሕ ኩነታት ስለ ዘለኒ ንኩሉ ኣየረኻኽበሉን እየ። ግን ኣብቲ ሓደ ቦታ እቲ ዝእንግድ ዝነበረ እንድሕር ንክልቲኡ ሃገራት ዝውክል ኮይኑ እዚ ኣትሊስት ናይ ክልቲኡ ሃገራት ባንዴራ ክህሉ ነይርዎ፣ እዚ ዝሰማማዓሉ እየ። ካልእ ካብ ክልተ ወይ ሰለስተ ንላዕሊ ቋንቋታት ተዝዝረብ እውን ፅቡቅ ነይሩ። ወይ ከዓ ንኩሉ ዝሰማማዓሉ ቋንቋ ብእንግሊሽ ከማን ተዝገብሮ ፅቡቅ ነይሩ። እዚ እውን ፅቡቅ እዩ ማለት ከም ትዕዝብቲ እንድሕር ኣቅሪብካዮ ፅቡቅ እዩ። ካልእ ምናልባት ተንኪፈያ ዝነበርኩ ብዛዕባ እዞም ክልተ ዓበይቲ ኣሕዋትና ዶክተራት ተስፋጼንን በረኸትን ክዛረብ ከለኹ እንታይ ኢለ ነይረ፣ ምናልባት እዚኣ እውን ከየስተብሃልካላ ሓሊፍካ ትኸውን፣ ሓደ ካብቲ ስክፍተታተይ ኢለ ነይረ። ምናልባት ኮንፌደሬሽን ከም ናይ ረብሓ ናይ ህዝብታት ገይሮም ኣይርእይዎን ይኾኑ። ምናልባት ናይ ረብሓ ናይ ኤትኖሴንትሪክ ክኸውን ይኽእል እዩ፣ ናይ ኤሊት ሴንተር ዝገብረ ክኸውን ይኽእል እዩ። ስለዚ እዚ ዓይነት ኣረኣእያ ናይ ኮንፌደሬሽን ቁኑዕ ኣይኮነን ኢለ ኣብቲ ኮንፌደሬሽን ብኸመይ ይዕወት ዝበልኳ ነጥቢ ኣብኣ እውን ብዕምቆት ገሊፀያ ነይረ። ስለዚ ኣብኡ ወላ ሓንቲ ፀገም የለን። እቲ ሶም ዘቕረብዎ ምናልባት ካብ ኮንፌደሬሽን ላዕሊ ምናልባት ናብ ሓድነት ዝኣመተ ክኸውን ይኽእል እዩ። ፖሲብል፣ ምክንያቱ ገለ ሰሚዐ ኣለኹ ኮመንትስ ብዶክተር በረኸት ኣብ ዝተፈላለየ መጋባእያታት እዚ ህዝቢ እዚ ሓደ ዝኾነሉ ምክንያት ወይ ኩነታት ክርኢ ባህጊ ከም ዘለኒ ተስፋ ኣለኒ ገለ ዝብል ዓይነት ዘረባታት ሪአ ኣለኹ። እንደገና ከዓ ሓደ ምዃን ከማን ከም ዓቢ ፀገም ክንሪኦ የብልናን በሃላይ ኣነ። እታ ሓንቲ ፀገም እንታይ እያ ግን፣ ንመን ዘርብሕ ሓድነት እዩ ዝድለ ዘሎ ኣብዚ ክንስተውዕል ክንክእል ኣለና። ማለት ናይ ግድን ኣይኮነን ኩላህና እንዳተባኣስና ክንነብር ንሓዋሩ፣ ተፋቂርካ እውን ክንበር እንድሕር ይከኣል ኮይኑ ዋይ ኖት፣ ዋይ ኖት ክበሃል ኣለዎ ማለት እዩ። ግን ኣብዚ እዋን እዚ ኦፍ ኮርስ ሴንሲቲቪቲስ ኣብ ግምት ክእቶ ኣለዎ። ኣብ ነፍሲ ወከፍ ዘሎ ምሕደራታት ይኹን ካልእን መሰላትን ናይ ዜጋታት ኩሉ ክኽበር ኣለዎ። እዝን ወዲ እዝን ኣብ ግምት ብትምኒት ናይ ሓደን ናይ ክልተን ዘይኮነ ነቲ ናይ ኩሉ ህዝብታት ትምኒትን ረብሓታትን ንዑ ዘረጋግፅ ዓይነት ጥምረት፣ ሓድነት፣ ኮንፌደሬሽን ካልእን እንድሕር ኮይኑ ዘይረኣየሉ ምክንያት ኣይህሉን እዩ። ሓድነት ኦፍ ኮርስ ከምዚ ኣብ ደቡብ ኣፍሪካ ፌደሬሽን እቲ ሃገር ፌዴራል እንከሎ እታ ፌደሬሽን ገለ ብዙሕ ኣይፈትዋን እዮም። ከምዚ ናይ ዓይነት ናይ ኢኻ ኣንድነት ከዓ ወይ ከዓ ሓድነት ኣብ ኢትዮጵያን ኤርትራን ታሪክ ከዓ ብኣሉታዊ ዓይኒ እዩ ዝረአ። ምክንያቱ ኢትዮጵያውያን 30 40 ዓመታት ክገፍዑና ከለዉ ኣንድነት ወይ ሞት እንዳበሉ እዮም ሓድፉና ነይሮም። ግን ናቶም ሓድነት፣ ሓድነት ናይ ክልተ ህዝብታት ናይ ረብሓታት ናይ ኩሉ ዜጋታት ዘኽብር ዘይኮነ፣ ሓድነት ብናቶም ዓይኒ ኣምሃራይዝድ ወይ ክርስቲያናይዝድ ዝኾነ ወይ ኣቢሲናናይዝድ ዝኾነ ዓይነት ሓድነት እዩ ዝረአ ነይሩ። ዝከረኒ ወላ ቤት ትምህርቲ ክንመሃር ከለና ኩሉ ግዜ ታሪክ ኢትዮጵያ ተባሂሉ ክዝረብ ከሎ ኢትዮጵያን ኤርትራን ሓዊስካ እዩ ማለት እዩ። እቲ ንሕና ዝዓበናሉ ግዜ ማለት እዩ፣ 70ታት 80ታት፣ ኩሉ ግዜ ታሪክ ናይ ኢትዮጵያ ክበሃል ከሎ ታሪክ ናይ ሃፀያት ናይ ሓበሻ ኢኻ ትሰምዕ ማለት እዩ፣ ናይ ትግራይን ናይ ኣምሓራን። ካልእ ኢትዮጵያዊ ኦሮሞ ድዩ ሃረር ድዩ ካልእ ካልእ እዚ ኩሉ ታሪክ ከም ዘይብሉ ገይሩ እዮም ዝምህሩና ነይሮም። ስለዚ እዚ ዓይነት ናቶም ኣረኣእያ እዚ ንዓቶም ሓድነት እዩ ነይሩ። መሰለይ ኢሉ ዝሓተተ ኣብዚ እዋን እዚ ካብቶም ናይ ካልኦት ብሄራት ይኹን ህዝብታት ከም ጠባብ ብሄርተኛ ተባሂሉ ይውቃዕ ነይሩ ማለት እዩ። ነዚ ከዓ ማለት ሰውራታት ኣብ ኢትዮጵያ ደርጊ ዝወድቀሉ ዝነበረ ግዜ ልዕሊ 20 ዝኾና ውድባት ነይረን ናይ ብሄራዊ ወይ ከዓ ናተን መሰላት ትሕለወለን ኢለን ዝቃለሳ ዝነበራ ናይ ኤትኒክ ውድባት ነይረን ማለት እዩ። ሓደ ካብኣተን ከዓ እንኮላይ ህወሓት እውን ሓዊስካ ማለት እዩ፣ ህዝባዊ ወያነ ሓርነት ትግራይ። እዞም ኩሎም ክዋግኡን ክቃለሱን ተገዲዶም ማለት እዩ። እዚ ኩሉ ክበሃል ከሎ ግን ስቲል እቶም ኣብ ገዛእቲ ዝነበሩ ኣብቲ ሽዑ ግዜ ንሓድነት ኢትዮጵያ ኢና ንቃለስን ንዋቃዕን ዘለና እንዳበሉ እዮም ዝዝምሩ ነይሮም። ስለዚ ሓድነት በዚ ዓይነት እዚ እንድሕር ተራእዩ ኦፍ ኮርስ ኢትስ ኖት ዌልካም፣ ኣይንቕበሎን ኣይንደልዮን ኣይንብህጎን ኢና። ነፂግና ኢና። ተነፂጉ እውን ጥራሕ ዘይኮነ ተፀሪጉ እዩ። ግን ብካልእ መገዲ ህዝብታትና ዘራብሕ ናይ ኩሉ ህዝብታት ማለት እዩ ዝመፅእ ሓድነት እንድሕር ኮይኑ why not ክንብል ክንኽእል ጥራሕ እታ ኣመፃፅኣ ቅዕቲ ትኹን ደኣ እምበር ናይ ግድን ኣይኮነን ሰብ ተፈላለዩ ክነብር። ድሕር ክግበር ይከኣል ኮይኑ so be it። ያኒ ኮንቪንስ ይግበሩና እቶም ናቱ ከምዚ ዓይነት ኣተሓሳስባ ዘቕርቡ ኮንቪንስ ይግበሩና፣ ፀገም የለን ክንሰምዕን ክንርታዕን ንኽእል ማለት እዩ። እዚኣ ወደሓንካ። ኦኬ ታንክ ዩ ጋሻና። ካብዚ ንላዕሊ ባዕሉ ከም ገለ ክገብር ኣለዎ ሓታቲ ማለት እዩ። ክንቅፅል ኢና ክቡራት ኣሕዋት። ሓንቲ ሓፃር ሕቶ ኣላ፣ ምስ ናይ ኣልፋ ሓራ ገይረ ከቕርባ። ኮንፌደሬሽን ማለት ኮንትራት ድዩ ወይ ናይ ግዜ ገደብ ኣለዎ? ያታ ሕቶ። ኣብኡ ከሎ ከዓ ክፈርስ ወይ ዳግማይ ኮንትራክት ይግበረሉ ወይ ኣለዎ ድያ ትብል። ኣልፋ ኣለኻ ዶ? ክቡር ጋሻና ሒዝካያ እንተለኻ እታ ሕቶ ብፅሑፍ ዝመፀት። ኣልፋ ሓራ፣ ኣልፋ ሓራ እንድሕር ዘየለኻ ሬድ ኦፍ ጌርናልኩም ኣለና ያ ጀማ፣ ሽምኩም ንፅውዓኩም ዘለና። ኦኬ። ኦኬ ኣለኹ። ቴንክ ዩ። Yeah, go on. ኦኬ ቴንክ ዩ ኣቡ ሃሽም። ክልተ ሕቶታት ኣለዋኒ። እቲ ሓደ እንታይ እዩ፣ እዚ ብዙሓት ማለት ኣብ በብግዚኡ ምሁራን ብፍላይ እዚ ናይ ኤርትራ ብዛዕባ እዚ ናይ ፌደሬሽን ይኹን ኮንፌደሬሽን ትምህርቲ ኣስተምህሮ ገለ ይገብሩ እሞ ሕጂ እንታይ እዮም ዝገብርዎ? ኣብ መጨረሻ ንዓኻ ሓዊስካ ማለት እዩ ከምዚ ክብፃሕ ዘይከኣል ዓይነት የምስልዎ ማለት እዩ። ሕጂ ንኣብነት ክጠቅስ፣ ንኣብነት እዚ ንክትገብር ፅቡቕ ምሕደራ ክህሉ ይግባእ ኣብ መንጎ እተን ሃገራት፣ ኮንፌደሬሽን ይኹን ፌደሬሽን ክገብራ ዝደልያ ሃገራት ሲ ፅቡቕ ምሕደራ ኣብ ክልቲአን ክህሉ ይግባእ ኢልካ ኢኻ ደምዲምካዮ። ካልኦት እውን ከምኡ እዮም ዝብሉ። ሕጂ እዚ እንታይ እዩ? ብህዝቢ ብዙሕ ኣሎ ኖ ብዛዕባ ምቅርራብ ናይ ገለ ምስ ሃገራት ናይ ምቅርራባት ገለ ኣሎ። ኣብ ከምኡታት ሰዓት እዩ ከዓ ዝብገስ እዚ ከምዚ ዓይነት ኣስተማህሮ። ንሕና ዝበልናዮ ዝዓይነቱ እዩ ዝመስል ማለት እዩ። ፅንሑ ከምዝን ከምዝን እዩ እቲ ፌደሬሽን ሲ ብከምዚ እዩ ዝግበር፣ ተሃዊኽካ ዝግበር ኣይኮነን ዝዓይነቱ ይመስል እሞ ከመይ ትሪኦ? ናይ ግድን ድዩ ፅቡቕ ምሕደራ ኣብ መንጎ ክልተ ይኹን ሰለስተ ሃገራት ክሳዕ ፅቡቕ ምሕደራ ክሳዕ ዝምስርታ ሲ ክንፅበ ኣለና ኢልካስ ከምኡ ድዩ እቲ ክድምደም ዘለዎ? ናይ ግድን ድዩ ሓቢርካ ምዕባይ ዝበሃል ሲ ከመይ ይመስለካ? ሓቢርካ ክዕበ ኣይከኣልን ድዩ? ምክንያቱ እቲ ዝበሃል ዘሎ ክብፃሕ ስለ ዘይከኣል ማለት እዩ። ክሳዕ እዚ ብሉፅ ዲሞክራሲ ጌርካ ብድሕሪኡ ናብ ኮንፌደሬሽን ድሕር ደኣ ክትኣቱ ኮይንካ ዝብፃሕ ነገር ኣይኮነን ማለት እዩ። እቲ ካልኣይ እንታይ እዩ? ካልኣይቲ ሕቶ፣ እቲ ካልእ ሕቶ ከዓ እንታይ እዩ? በቲ ዝከኣል ዘይጅመረሉ ምክንያትስ እንታይ እዩ? ንኣብነት ኣብ መንጎ ክልተ ሃገር ተጀሚሩ ብድሕሪኡ ናብ ካልኦት ሃገራት ናብ ሳልሳይ ራብዓይ ሃገራት ክሰግር እንዳተኻእለ፣ እቲ ሰብ ብሓደ ሃገር ክጅመር ክሪኦ ከሎ ብሱዳን ክኸውን ይኽእል ብኢትዮጵያ ብዘይገድስ ምስቲ ዝቀርቦ ህዝቢ ክጅምር ምስ ዝፍትን እዚ ፌደሬሽን ይኹን ኮንፌደሬሽን ፅቡቕ ሓሳብ እዩ እዩ ዝብል ኩሉ ሰብ ማለት እዩ። ፅቡቕ ሓሳብ እዩ ግን ንኩለን ሃገራት ክንጥምተን ኣለና፣ ኩላይ ንሶማልያ፣ ኩላይ ንሱዳን፣ ኩላይ ንገለ ኢልካ ምብታን ዶ ኣይመስልን? ሕጂ ክብትንዎ እዮም ዝፍትኑ ኖ ነቲ ምቅርራባት፣ ተፀበ ክሳዕ ሶማልያ ተረጋግኣ፣ ተፀበ ክሳዕ ብኡጋንዳ ክሳዕ ገለ እናበልካ ከምዚ ናይ ምብታን ናይ ምቅርራብ ይመስል ዶ ኢልካ ትሓስብ? እዚአን ክልተ ሕቶታት ብጣዕሚ ዝተፈላለያ እየን። ሰሚዕካ ንክትከውን ተስፋ ገብር። Thank you. የላ የቐኒለይ ሰሚዕካ ብጣዕሚ ፅብቕቲ ሕቶ። ክጅምር በታ ናይ ሓውና ሃይለ መንእሰይ ዝተሓተተት ሕቶ፣ ኮንፌደሬሽን ናይ ግዜ ገደብ ኣለዎ ዶ? ክፈርስ ከ ይኽእል ድዩ? ዝበልካዮ፣ ኮንፌደሬሽን ክሳብ ሕጂ ከም ዝረኣኽዎ ናይ ግዜ ገደብ ኣይህልዎን እዩ። ብውዕል ዝእቶ ጉዳይ እዩ ኣብ መንጎ ልኡላውያን ሃገራት። ስለዚ በቲ መሰረት እቲ ውዕል ከ እንታይ ትሕዝቶ ይህሉ እተን ዝፈራረማ ዘለዋ ሃገራት ይውስንኦ ማለት እዩ። ዝኾነ ኸ ይትረፍ ኣብ ጉዳይ ኮንፌደሬሽን ወላ ኣብ ጉዳይ ዓለም ለኸ ሕጊ እውን እንድሕር ርኢኻ፣ ኩሉ ግዜ እቲ ናቱ ገደብ እቶም ተፈራረምቲ እዮም ዝውስንዎ ማለት እዩ። ስለዚ እቲ ናቱ ካብዚ እዋን እዚ ክሳብ እዚ እዋን እዚ ተባሂሉ ዝውሰን ኣይኮነን። መብዛሕትኡ ኮንፌደሬሽን ብሓሳብ ብስትራተጂ ፀኒዑ ዝመፅ ሓታት እዩ ዘዋና። ንሱ እዩ እቲ ስትራቴጂካዊ መስመር ክንክተሎ ዘለና፣ ከምዚ ሕብረት ኣውሮፓ ዝገበርዎ ማለት እዩ። ቅድሚ ናይ ሎሚ 56 ዓመታት ኣውሮፓ፣ ምናልባት ኬድኩም ክትርእይዎ ትኽእሉ ኢኹም። ኣነ ቅድሚ ክንደይ ወርሒ፣ ብዝሓለፈ ወርሒ 11 ከይደ ርእየ ነይረ። ኣብዚ ሰሜን ፈረንሳይ ዘሎ መቃብር ናይ ቀዳማይ ውግእ ዓለም፣ ብሚልዮናት እዩ ህዝቢ ጠፊኡ። ሕጂ ካብኡ ዓይነት ኩነታት እዮም ወፂኦም ናብዚ ሕጂ ዘሎ ናይ ሰላምን ምርግጋእን በፂሖም ዘለዉ። ክሳብቲ ዶባት ምናልባት ኣብ መንጎ ሆላንድን ቤልጅየምን ኣላ ሓንቲ ንእሽተይ ከተማ፣ ንሓንቲ ገዛ ኣብ ክልተ ትመቅል ዶብ ኣላ፣ መስመራት ገለ። እሱ ከይተረፈ ዳርጋ ሚኒንግለስ ገይሮሞ እዮም። እቲ ዶብ ሚኒማይዝ ገይሮሞ ከም ዘሎ ኮይኑ፣ እተን ሃገራት ኣለዋ፣ ግን እቲ ዘባእስ ዝነበረ ጉዳያት፣ ዘሰሓሕብ ዝነበረ ጉዳያት ንዑ ናይ ሓባር ረብሓ ተኪኤኖ ብኡ እየን ከዓ እዚ ናይ ሎም ተረኺቡ ዘሎ ሰላምን ቅሳነትን ክረኽባ ክኢለን ዘለዋ። ስለዚ መብዛሕትኡ ግዜ ገደብ ዝበሃል ነገር ኣይህሉን እዩ። ክፈርስ ግን ይኽእል ዶ? ኦፍኮርስ ክፈርስ ይኽእል እዩ። ዝኾነ ዓይነት ውዕል ክፈርስ ይኽእል እዩ። ዝኾነ ውዕል በቲ ውዕል መሰረት እንድሕር ዘይስራሕ ኮይኑ እቲ ውዕል ይፈርስ። ስለዚ ከም ናይ ዝኾነ ውዕል መንጎ ካምፓኒስ ዝግበር ድዩ፣ መንጎ ሃገራት ዝግበር፣ ንኮንፌደሬሽን ዝምስርት ውዕል ድዩ፣ ወላ ዝኾነ ዓይነት ርክብ ዝገብር ውዕል፣ ከምዚ ሕጂ ንኣብነት ኣብ መንጎ ኢትዮጵያን ኤርትራን ውዕላት ነይሩ፣ ክልቲኦም ስርዓታት ኣብ ክልቲኡ ሃገራት ዝፈረምዎ። ምስ ተባእሱ ኣፍሪሶሞ ማለት እዩ ነቲ ውዕል። ስለዚ ኮንፌደሬሽን እውን ከምኡ ክፈርስ ይኽእል እዩ። ምፍራሱ ኦፍኮርስ ዝድለ ኣይኮነን፣ ምህናፁ እዩ ዝድለ። ዋላ ዘገም እንዳበልካ ዝኽየድ እንድሕር ኮይኑ ክህነፅ እዩ እቲ ዝሓሸ ኣብ ክንዲ ዝፈርስ። ምክንያቱ ተፈሪሱ እቲ ንኣትዎ ቅልውላዋትን ካልእን ተመሊሱ ስለ ዝመፅእ፣ ናይ ሰላም ምስኣን ከዓ ኣብቲ ከባቢ እንታይ ማለት እዩ፣ ኣብ ዕስክርናን ኣብ ካልእን ይጠፍእ። እቲ ኣብ ረብሓ ናይ ትምህርትን ናይ ጥዕናን ናይ ካልእን ክግበር ዘሎ ባጀታት ኣብ ከምዚ ምውድዳር ናይ ምትህልላኽ ናይ ውግኣትን ወረ ውግኣትን ኣብኡታት ይጠፍእ። እዚ ፀገም እዩ ንገዛ ርእሱ። እዚኣ ብቐጥታ ናብታ ሓውና ኣልፋ ዝሓተተን ሕቶታት ናብኣ ተእትወኒ ማለት እዩ። ስለዚ ኣብ ነፍሲ ወከፍ ሃገር ፅቡቕ ምሕደራ ክህሉ ከም ቅድመ ኩነት ክውሰድ ኣለዎ ማለት እዩ። እንተዘይኮይኑ ብወለንታ ወይ ብዋኒን ናይ ሓደ ስርዓት ናይ ሰልፊ ወይ ናይ ሓደ ኣምባገነን ዝመፅእ እንድሕር ኮይኑ እዛ ዝረኣናያ ትኸውን ማለት እዩ። ገለ ዓመታት ብሓንሳብ ትስጉም፣ ፅንሕ ኢልካ ብዘይተሓስበ እታ ጉዳይ ትፈርስ። ከምኡ ንኸይከውን እዩ እምበኣር ኣብ ነፍሲ ወከፍ ሃገር ናይ ግድን እዩ ንህዝቢ ንዜጋ ዘገልግል ስርዓታት እንድሕር ኣሎ፣ እቲ ኮንፌደሬሽን ኣብ ፅኑዕ ባይታ ተመስሪቱ ኣሎ ማለት እዩ። ሰላም እውን ተፈጢሩ ኣሎ ማለት እዩ። በዚ ምክንያት እዩ እምበኣር ከም ቅድመ ኩነት ክውሰድ ኣለዎ። ዘሊልካ ግን ናይ ውሽጥኻ ከየተዓራረኻ፣ ናይ ገዛኻ ከየተዓራረኻ ናብ ካልእ ገዛ ናይ ምስራሕ ኣንፈት እንድሕር ኣቲኻ፣ ስፍሕ ዝበለ ካልእ ዘይተመሓየሸን ዘይተመዓራረየን ገዛ ሓደ ዝኾነ ዓይነት ጥምረት ክትገብር እንድሕር ፈቲንካ ፀገማት ኣለዎን ማለት እዩ። ስለዚ እታ ጉዳይ እንድሕር ብዕሊ ተሰሪሑላ ይትረፍ ናይ ሎሚ 27 ሲ ናይ ምናልባት ኣብ ውሽጢ ቁሩብ ዓመታት ክትግበር ትከኣል እያ። እቲ ዕንቅፋት ኮይኑ ዘሎ ስለዚ ንዕኡታት ኣፅኒዕካ ኣልጊስካ ምሕደራታት ተጌርካ እዚ ንመናውሒ ወይ ከዓ ንኸይትግበር ዝመፅእ ሓሳብ ኣይኮነን። ጥራሕ እንታይ እቲ ሓሳብ ክሰርሕ እንድሕር ኮይኑ፣ ክምዕብል እንድሕር ኮይኑ፣ ክሕይል እንድሕር ኮይኑ፣ ረብሓታት ናይቲ ህዝብታት ከማዕብል እንድሕር ኮይኑ ናይ ግድን እዩ ነፍሲ ወከፍ ሃገራት ናይ ኣባላት ናይዚ ጉዳይ እዚ ክመሓየሻን ክተዓራረያን ኣለዎን ማለት እዩ። እዛ ምናልባት ኣፅብብ ኣቢልና ኣብ ካልእ ምክንያት ክንብ እንድሕር ደሊና፣ ኣብዚ ማሕበራት ኣሎ፣ እዚ ናይ EDA ገለ ዝበሃል ኣለና ምሽ ኣብ ተቃወምቲ ኤርትራ፣ EDA ትሰምዑና ትኾኑ እዮም። እዛ ኤሪትሪያን ዲሞክራቲክ ኣላያንስ ወይ ከዓ ድሕሪኡ ዝመፀ ናይ ኣዋንሳ ኣላያንስ ገለመለ ኣሎ። እቲ ውሽጡ ዘሎ ሕሙም ትካላት ስለ ዝኾነ ናይዚ ትካል እዚ ኮንፌደሬሽን ደኺሙ ተሪፉ ማለት እዩ። EDA ድዩ ዋላ ናይ ኣዋሳ እንታይ እያ ትበሃል ሃገራዊ ባይቶ ዋላ ገለ፣ እዚ ኩሉ መካነ ክረዋሕ እዩ ብዓረብኛ፣ ኣብታ ዘለዋ ቦታ ስታግኔት ገይሩ። እንታይ ደኣ እዩ እዚ ሕጂ ሓደ ናይ ኮንፌደሬሽን ረቋሒ እዩ። ባይ ዘ ወይ ሕጂ ክትሪኦ ከለካ እንታይ ኮይኑ እቲ ኣባላቱ ንገዛእ ርእሱ ኣብ ውሽጡ ዲሞክራሲ የብሉን። ናይ ውሽጡ ፀገማት ብዲሞክራሲያዊ መገድታት ዝፈትሕ ኣይኮነን። እቲ ኩሉ ሰልፍታት ወይ ኣባላት ወላ ውድባት ገለ ኢና ዝብል ዘሎ ኣብዚ ሃገራዊ ባይቶ ዘሎ ድዩ ወላ ኣብ EDA ዘሎ ድዩ፣ ነፍሲ ወከፉ ናቱ ሕማማት ኣለዎ ኣብ ውሽጡ። ንዕኡ ከየዕረየ ኣብዚ ስለ ዝተኣከበ፣ ነቲ ዝተኣከበሉ ባይታ ጸልይዎ ማለት እዩ። ስለዚ ከም ዘይንቀሳቐስ ገይርዎ። ሕጂ ተባሂሉ ነይሩ እንተዝኸውን ከምዚ ናይ ኣውሮፓዊ ሕብረት፣ ኣብ ሕብረት ኣውሮፓ ንክትኣቱ እዝን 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 ክራይቴርያ ዘማላእካ ክትከውን ኣለካ። እዘን 28፣ 27 ሃገራት ንሪአን ዘለና ናይ ሕብረት ኣውሮፓ ኦቨርናይት ኩለን ኣይኣተወኦን ኣይተፀንብረኦን። ብናይ ኣክሴሽን ፕሮሰስ ዝበሃል ነይሩ፣ ብኡ እየን ሓሊፈን። ነፍሲ ወከፍ ሃገር ኣብ ሰብኣዊ መሰላት ድዩ፣ ኣብ ምሕደራ ድዩ፣ ኣብ ትካላት ድዩ፣ ኣብ ገለን ኣብ ገለን ሪፎርምስ እናገበራ እየን መፅየን። ነዚ ክራይቴርያ ምስ ኣማልኣ እየን ድሕሪኡ ብዕሊ ኣባላት ንክኾና ተፈቒዱለን ኣብቲ ሕብረት ኣውሮፓ ማለት እዩ። ብኸምኡ እውን ድሕር ኬድካ እቲ ሕብረትካ ይሕይል ማለት እዩ። እቲ ትገብሮ ዘለካ ኮንፌደሬሽን ይሕይል። በንጻሩ እንድሕር ሪኢኻ ሕጂ ናይ ኣፍሪካን ዩኒየን፣ ናይ ኢጋድ፣ ናይ ካልእ እንድሕር ሪኢኻ ግን ድኹም ትካላት እዩ ዝኩሉ እዚ፣ ድኹም ጥምረታት እዩ። ምክንያቱ እቲ ውሽጡ ዘሎ ኣባሉ ድኹም ስለ ዝኾነ ብክራይቴርያ ይእቶ ነይሩ ተዝኸውን፣ እዝን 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 ካልእ ከተማልእ ኣለካ ቅድሚ ብዚ ምምፃእካ ተባሂሉ ነይሩ ተዝኸውን፣ እቲ ሃገራት ኣይምፀገሞን ነይሩ። ሓንቲ ቁሩብ ከም ዕላል ተወሲለኩም ክሓልፋ፣ ኣብዚ ጉዳይ እዚ፣ ኣብ ኣፍሪካን ዩኒየን ክምስረት ከሎ ናይ ሎሚ ዓሰርተ ክንደይ ዓመት ማለት እዩ ኣይዝክሮን እየ፣ ግን ኣብ ሲርት ሊብያ እዩ ተመስሪቱ። ቀዛፊ ከም ናይ ሓንቲ ናቱ ብሬን ቻይልድ ገይሩ እዩ ኣቕሪብዋ። ብጣዕሚ ተሓጒሶም ነይሮም። ሽዑ ኣብታ ሽዓ መዓልቲ ክልተ ናይ ሳተላይት ቲቪ ዓዲመና ነይረ ብዛዕባ እዚ ጉዳይ እዚ ክዛረብ። ሕጂ እንታይ ኢለ፣ ኦፍ ኮርስ ሊብያውያን ተሓጒሶም፣ ካልኦቶም ብዙሓት ኣፍሪካውያን ፅቡቕ እዩ ገለ ኢሎም ይዛረቡ ነይሮም። ኣነ ከዓ ክሪቲካል ዝኾነ ኣተሓሳስባ የቕርብ ነይረ። ምክንያቱ እዚ ኣፍሪካዊ ሕብረት ናይ ዩሮፕያን ሕብረት፣ ኣውሮፓዊ ሕብረት እዩ ኮፒ ኤንድ ፔስት ገይሩ ዘሎ። እቲ ፀገም ግን ኣብ ኣውሮፓዊ ሕብረት ብንእሽተይ መፂኡ እንዳዓበየ እዩ ዝኸደ። ኣብ ኣፍሪካ ግን ኩሉ ዘሎ 50 ሃገራት ናይ ኣፍሪካ ኩሉ ሕማቑን ፅቡቕን ብሓንሳብ ኮፍ ኣቢልዎ ኣለዉ። እዚ ክፅግም እዩ። ምክንያቱ ንኣብነት ፅቡቕ ምሕደራ ማዕብል እንድሕር ኢልካዮ ንቀዛፊ ንኣብነት፣ ከም ኣብነት እየ ወሲደዮ፣ ኣብ ደቡብ ኣፍሪካ ይኹን ኣብ ካልእ ምናልባት ሬሌቲቭሊ ፅቡቕ ዝኾነ ዲሞክራሲ ኣሎ፣ ትካላዊ ምሕደራ ኣሎ። እዚ ብሓደ ውልቀ ሰብ ዝመሓደር ከዓ ሃገር ብምሉእ ኣሎ። ሕጂ መን እዩ ንመን እዚ ምሕደራኻ ሕማቕ ኣሎ እሞ እዚ ዕርዮ እዚ ክራይቴርያ ማልእ ክብሎ፣ ኩሉ ኣባል ኮይኑ ስለ ዘሎ። ሕጂ እዚ ንገዛእ ርእሱ ሓደ ካብቲ ነቲ ናይ ሕብረት ኣውሮፓ፣ ናይ ሕብረት ኣፍሪካ ዓንቃፊ ኮይኑ ክቐርብ እዩ ኢለ ከም ኣሚተ ነይረ ሽዑ ማለት እዩ። ብዙሓት ብፍላይ ደገፍቲ ናይቲ ስርዓት ሽዑ ላይቭ ዝተፃረፉኒ ወይ ባህ ከም ዘይበሎም ዝገለፁ ብዙሓት ነይሮም ማለት እዩ። ዝኾነ ኮይኑ እንታይ፣ ስለዚ ከምኣ ምባል ነታ ጉዳይ ንምንዋሕ ኣይኮነን ማለት እየ። ምክንያቱ ከምኡ እንተዝኸውን ደኣ፣ ዌል፣ ኮንፌደሬሽን ኣየድልየናን ከማን ምባል ቀሊል እንድዩ። ማለት ፀገም ኣይኮነን። ንዓይሲ ድሕር ዘይዓግበሉ ኮይነ ኮንፌደሬሽን ኣየድልየናን እዩ እንድሕር ክብል ኮይነ፣ ዘየብለኒ ምክንያት የብለ። ከምኡ እዩ፣ ጀንዊንሊ ኢና ኮንፌደሬሽን ዝግበር። ኣነ ከም ሰብ ክገልፅ ኮይነ ጀንዊንሊ እየ ፕሮሞት ዝገብሮ። እታ ዝበልካያ ሕቶ ግን ብዛዕባ እሞ በቲ ድሉው ዘሎ ሃገራት ዘይጅመር ናይ ግድን ድዩ ኣርባዕተ ሓሙሽተ ተገይርናዮ እሞ ከዓ ዘይተዳለዋ እንድሕር ኮይነን ፀገም ኣይፈጥርን ድዩ ዝበልካያ ልክዕ ኣለኻ። ማለት እንድሕር ተኻኢሉ በተን ጅምር ፀገም ኣይኮነን። ኣነ በዓ ምሳኻ እሰማማዕ ማለት እዩ። ኮይኑ ከም ክውንነት ኮይኑ ንኣብነት ኤርትራን ኢትዮጵያን እየን ሬዲ ዘለዋ። ሶማልያ ገና ኣብ ቅልውላው እያ ዘላ፣ ጅቡቲ እውን ገና ኣብ ቅልውላው እያ ዘላ። እሞ ፀኒሐን ይስዕባና እንድሕር ክበሃል ኮይኑ ወላ ሓንቲ ፀገም የለን። ጥራሕ እንታይ እዩ ኣረኣእያና ንማለት እየ። ኣነሲ ንሕና ረብሓታት ናይ ኢትዮጵያን ናይ ኤርትራን ካብ ሶማልያን ጅቡትን ተፈልዩ ክረአ የብሉን። ረብሓታት ናይ ኣርባዕተን ሃገራት ከዓ ካብ ናይ ሱዳንን ዩጋንዳን ኬንያን ተፈልዩ ክረአ የብሉን። ብከምዚ ኢና ክንሪኦ ዘለና። ስለዚ ኩሉ ግዜ ሲ ኤክስቴንድድ ዝኾነ ርክባት ኣሎ። ንዑ ኣብ ግምት ክነእትዎ ኣለና ንማለት እዩ። ግን ከም ኣጀማምራ ልክዕ እዩ። እንድሕር ካልኦት ሃገራት ነዊሕ ግዜ ዝወስደለን ኮይኑ እተን ሓፂር ግዜ ወሲደን ነፍሰን ኣመሓይሸን ኣመዓራርየን ኣብ ኮንፌደሬሽን ክኣትዋ ይኽእላ እየን ዝበሃላ ሃገራት ተጀምራ ወላ ሓንቲ ፀገም የብሉን። የቐንየለይ። ታንኪዩ ታንኪዩ ጋሻና። እሞ ክንቅፅል ኢና ናብ ሕቶን መልስን። ብዝተኻእለ ሕቶታትኩም ፅሙቕ እንዳበልኩም ክቡራት ኣሕዋት፣ ብዝተኻእለ ደሓን እቲ ርእይቶ ንደሓር ክኾነልና መታን። ቡሌት ኣለኻ እንተኾንካ፣ ቡሌት ኣለኻ እንተኾንካ። ንፅዋዓኩም ዘለና ሬድ ኦፍ እዩ ዘለኩም። በጃኹም እታ ማይክ ሓዝዋ። እንድሕር ኣርሒቕኩም ኣለኹም ቻንስ ዓብዪ እዩ፣ ከነውርደኩም ንኽእል ኢና። ታሪጋ ክንከይድ። ኣቦና ኤነርጂያ፣ ኣቦና ኤነርጂያ፣ ስማዕ ኣለኹ ኣነ ዶ? ኣነ ስማዕ ኣለኹ። ኣይ ሆፕ ኣብ ሪጋ ዘለኹም ክትሰምዑኒ። ሪጋ ሒዝኩም። ኦኬ፣ ታንክ ዩ፣ ታንክ ዩ ኣሕዋት። ኦኬ፣ ኣቦና ኤነርጂያ እውን የለን ማለት እዩ። ስጋዕ ንጠዋወቕ ደኣ ተጸበየና፣ ትታወኽ። ሕራይ? ኦኬ፣ ኦኬ። ጎ ኦን። እንተ ደኣ ኣፍቂድካለይ፣ ኣነ ሓንቲ፣ ምኽንያቱ እዚ ኮንፌደሬሽን ሲ ከም ዝገነት ምድላይ ገይሩ እንድዩ ዝረአ ዘሎ። ሓድነት ምህላው ጽቡቕ እዩ ዘሎ፣ ግን ኣንተ ወይ ኣብ መእተዊ ክብል እንከለኹ ቀዳምነታት ዘይሓለወ እንተ ደኣ ኮይኑ ካብ ጠቕሙ ጉድኣቱ እዩ ዘምጽእ ዝብል ራእይ እዩ ዘለና። ኣነ ቀዳምነቱ ዝሓለወ ይኸውን ኣሎ። ብዛዕባ እቲ ጽቡቕ ስለ ዝኾነ ብዛዕባኡ ክንዛረብ ክንዛተ። ሕጂ ኣብ መባእታ ቁጽሪ ከለኻስ ንዩኒቨርሲቲ ክትበጽሕ ኢኻ ትትምነ እምበር ብዩኒቨርሲቲ ኮንካን ትጅምር። ኣብዚ ብጣዕሚ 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 ተጠንቂቕና ክንሕዞ ዘለና ኮይኑ ይስምዓኒ። ኣቦና ኤነርጂያ፣ ሕጂ ኣብ መንጎ እንድሕር ኮሜንት ሂብኩም ናብቲ ጋሻ ኖ ኖ፣ ኮሜንት ኣይኮነን፣ ኮሜንት ኣይኮነን እቲ ገለ እወ ካብቲ ኮሜንት ተበጊሶም ሕቶ ኣብ ካልእ ክሳይ ከይወስዱና ናብ ጋሻና ዝቐንዐ መታን ክኸውን እቲ መድረኽ ናይ ሕቶ እወ ኣነ ኣብቲ መእተዊ እኮ ቢለ ትርዝዐን ዘለኻ። ሕጂ እንታይ እየ ክብል ደልየ ኣነ፣ ቀዳምነታት እንድሕር ደኣ ዘይተሰሪዑስ ዝብል ኣለኹ። ሓይሊ መንእሰይ ጸገም እዩ ዝፈጥር እየ ዝብሎ ዘለኹ ንብሓሽም። ሕጂ እንታይ እዩ ብዛዕባ ባህልታት ዝኣሳስረና ኣሎ፣ ዋላ ብቋንቋታት ንራኸብ ኢና ገለ ከምዚ። ኣብ ስዊዘርላንድ ጀርመን ዝዛረቡ ኣለዉ፣ ጀርመን ጀርመን ኣለዉ፣ ኣውስትሪች ጀርመን ኣለዉ፣ ጀርመን ዝዛረቡ እዮም። ስለ ዝዛረቡ ይኮኑን ብሓንሳእ ክነብሩ ዘብሉ። እቲ ባህልታት ኣይኮነን። ዋላ እቲ ዶባት እውን ኣብ ኤውሮጳ እውን እንተኾነ ናቹራላይዝ ዝኾነ ዶባት ኣይኮነን። እቶም ሃገራት ዝሓንፀፅዎ እዩ እቲ ዶባት ዘሎ። ሕጂ እንታይ እየ ክብል ደልየ ኣነ ብሓፂሩ፣ እቲ ኮንፌደሬሽን ምዝራብ ኣገዳሲ ጠቓሚ እኳ ይኹን እምበር ቀዳምነቱ ሓዲሩ እቲ ቅድም ዛዕባ ክመፅእ ዘለዎ እዚ ሃገርና ካብዚ ዘለዎ ስርዓት ከልግስ ከም ዘለዎ ናብዚ ዘየድሃበ ስለምንታይ እዩ እዩ ዝብል ዘሎ። እዚ ሓፋሽ ዘበለ ከምዚ ኸማይ መሃይም ዘበለ ቅድም ብዛዕባ ኣነስ ቅድም መሰለይ ክሕልወለይ ኣለዎ፣ ቅድም ሃገረይ ክዕረ ኣለዎ። ኣብኡ እዩ እቲ ዝምድናታት ኣብ ውሽጢ ሃገረይ ምስ ኮነ እቲ ዝምድናታት ዝብል ቀዳምነት ዘይትህብሉ እቶም ምሁራት ኣካላት ንዕኡ ዘይትደፍኡ፣ ንዕኡ ንክንደፍእ ከዓ ሓድነት ናይ ደንበ ፍትሕን ዴሞክራስን ዘይመፅእ ስለምንታይ ኢኹም ውያ ኢልኩም ብዛዕባ ኮንፌደሬሽናት ትዛረቡ እዩ ዝብል ዘሎ። እሞ ክቡር ሓው ሕጂ እንተኾነ ገነት ኣይኮናን ንፅበ ዘለና፣ መሰል ኢና ንደሊ ዘለና። እሞ ስለምንታይ ኢኹም ነዚ ዘይቀደምኩም ዝብል መልሲ ክትብሉ ዘይትፍትኑ? የቐንየለይ። ኦኬ፣ ታንክ ዩ። ቡሌት፣ ቡሌት እንድሕር ዘየለኻ ጎብለል ሓውና፣ ጎብለል። ካልኣይቲ ሕቶ ጋሻና። ጎብለል፣ ጎ ኦን። ኦኬ፣ ስማዕ ዶ እስከ ሓደ ሓደ ይስማዕ ኣሎ መጀመርታ። ኦኬ፣ ኣነ እኳ ክልተ ሕቶ እየን መፅአን፣ ሓንቲ ካብ ፌስቡክ ማለት እያ፣ ሙባሸረን ትመሓላለፍ። ካልኣይ ኮለ ሓደ ፕራይቬት ፅሒፍዋ ማለት እዩ። እታ ናይ ፌስቡክ ቁሩብ ተንኪፍዋ ነይሩ፣ ግን ደሓን ክደግማ። ንምንታይ እዩ ኮንፌደሬሽን ምስ ኢትዮጵያ ጥራይ ተባሂሉ፣ ንሱዳን፣ ንጅቡቲ፣ ንሶማልያ፣ ንኣብነት እዘን ከባቢ ሃገር ምሳና ዘለዋ ንምንታይ ከነዐን ዘይፀውዕወን ዝብል ብሕፅር ዝበለ ሕቶ ሓቲትዋ ኣሎ ማለት እዩ። እታ ካልኣይቲ ሕቶ ግን ተለይላ ክትሰግራ ትኽእላ ባሃሽም ሓወይ። ኣብ ናይ ባንዴራ ሲ ፀገም ኣለካ። ኣብታ ሰማያዊ ባንዴራ ናይ ቀደምን ኣብዛ ናይ ሕጂ ዘላን ኣብኣ እንታይ ርእይቶ ኣለካ ዝብል ሕቶ ኣለዋ። ነዛ ናይ ባንዴራ ግን ክትሰግራ ትኽእላ። ኣብቲ ቀንዲ ናትና መደብና ኣይኮነትን ማለት እያ። ማይክ ፍሪ። ኦኬ፣ የቐንየለይ ኣሕዋት። መጀመርያ ብሓውና ኢነርጂያ ዝተሓተ ዳርጋ ኮሜንት እዩ ነይሩ፣ ግን ከም ሕቶ እውን ብዙሕ ኣይንፈላለን ኢና። ምክንያቱ ቀዳምነት እቲ ፕራዮሪቲስ ምሕላው ኣድላይ እዩ። ኦፍ ኮርስ፣ ሓደ እቲ ንዓና ከም ኤርትራውያን ዘቃልሰና ዘሎ ሕጂ ኩነታት ኣሎ። እቲ ሃገር ንገዛእ ርእሳ ክትህሉ ዶ ኣይትሃሉ ዝበሃለሉ ኩነታት እዩ ዘሎ። ኢንፋክት ሕጂ ሓሊፍና ኢና፣ ናትና ኩነታት ስርዓት ሕማቕ ኣሎ ገለ ዝበሃል ጥራሕ ኣይኮነን። ሕጂ ህላወ ናይቲ ሃገር ኣብ ሓደጋ ዝኣተወሉ ኩነታት እዩ ዘሎ። ስለዚ ቅድሚ እቲ ኮንፌደሬሽን ምግባርካ ዋላ ካልእ ምሕሳብካ እታ ኤርትራ ትሃሉ ኣይትሃሉ ዝብል ዘሎ ሓደጋታት ካብኡ ከተድሕና ክትክእል ኣለካ። እዚ እቲ ፕራዮሪቲ ሓደ ኣብኡ ዘይሰማማዕ ዘሎ ኣይመስለንን። ዋላ እቲ ዝሰማዕክዎ ኮሜንትስ ይኹን ዋላ መልስታት ናይ በዓል ዶክተር ተስፋጽዮን እውን ነዚ ጉዳይ እዚ ዝሰሓትዎ ኣይመስለንን። ማለት ኣብቲ ጽሑፍ ናይ ዶክተር ተስፋጽዮን ይኹን ናይ ኣብቲ ዘረብኡ እንድሕር ተወኪስኩሞ፣ I'm sure ይርኢ እዩ እዚ ጉዳያት እዚ። ምክንያቱ ዝኾነ ዓይነት ብፍላይ ኣብዚ ጉዳይ እዚ ተገዲሱ ኣስተውዒሉ ሰሪሕሉ ወይ ሓሲብሉ ትፈልጥ ኢኻ እቲ ቅድሚ ኩነት እንታይ ምዃኑ። ስለዚ ቅድሚ ኩነት ስሒትካ ኮንፌደሬሽን ዝእቶ ነገር ኣይክህሉን እዩ። እዚኣ ብሓፀታ ናይ ሕቶ ናይ ሓውና ኤነርጂያ ንምምላስ እዩ ማለት እዩ። ሓውና ጎብለል ዝሓተትካዮ ወይ ከዓ ሕቶታት ዝበልካዮ፣ ንምንታይ ኮንፌደሬሽን ኢትዮጵያ ጥራሕ ዝተባህለ፣ እዚ ንዓቶም እቶም ከምኡ ዝብሉ ክምልስዎ ኣለዎም። ኣነ ካብቶም ናይ ኣርባዕተ ሃገራት እዩ ኮንፌደሬሽን ክኸውን ዘለዎ በሃላይ እየ ኣነ። ኦፍ ኮርስ እቲ ቅድሚ ኩነት እንድሕር ኣማሊአን ማለት እዩ፣ እዘን ኣርባዕተ ሃገራት እንድሕር ኣማሊአን እንተሃለዋ ፅቡቅ እዩ። እንተዘይኮነ እውን ደሓን ዋላ በተን ሬዲ ዘለዋ ካብተን ኣርባዕተ ተን ሰለስተ ድየን ተን ክልተ እንተጀሚሮን እውን ፀገም ኣይኮነን። ግን እቲ ኣብ መንጎኦም ዘሎ ዘተኣሳስር ገመዳት ይኹን ካልእን ብዙሕ እዩ። ስለዚ ናይ ኢትዮጵያ ረብሓ ኣብ ኤርትራ ጥራሕ ኣይኮነን፣ ኣብ ሶማልያ ኣሎ፣ ኣብ ከባቢታት ክህሉ ይኽእል እዩ። ግን ኣብዘን ክልተ ሰለስተ ሃገራት ሓያል ዝኾነ ናይ ኢትዮጵያ ፅልዋን ረብሓን ኣሎ። ንዕኡ ኢግኖር ክንገብሮ ኣይንኽእልን ኢና። ናይ ኤርትራ እውን ከምኡ ኣብ ጅቡቲ ረብሓ ኣለና፣ ምክንያቱ ዘራኽበና ምስ ጅቡቲ ስለ ዘሎ፣ ምስ ኢትዮጵያ ጥራሕ ኣይኮነን። ካልእ እውን ምናልባት ነዊሕና ማለት ኣርሒቕና እንድሕር ርኢና፣ ምስ ሱዳን እውን ብፍላይ ኤሊትስ ናይ ሱዳን ኣብ ውሽጦም እንድሕር ምትዕርራይ ገይሮም፣ እሞ ከዓ ረብሓታቶም ምስ ኤርትራ ይኹን ምስ ካልእ ኣፍሪቃዊ ሃገራት ክንዲ ምንታይ ምዃኑ እንድሕር ኣብ ግምት ኣእትዮም ሰሪሖም፣ ምስኦም እውን ዘራኽበና ክህሉ እዩ። ስለዚ እቲ ቅድሚ ኩነት ነዚ እዩ ዝድለ። እዘን ሃገራት እዚአን ብዙሕ ናይ ምትዕርራይ ዝገብሮ ቅድሚ ኩነታት ክህሉ እዩ፣ እሱ ክስርሓሉ ኣለዎ። ብዛዕባ ሕቶ ባንዴራ፣ ኦፍ ኮርስ ምናልባት ምስ ኮንፌደሬሽን ዝተኣሳሰረት ኣይትኸውንን እያ። እዛ ሕጂ ዘላ ንስኻትኩም እውን ከም ሕድሪ ጀጋኑ ገዛ ከም ባንዴራ ናይ ኤርትራ ጌርኩም ተቕርብዋ፣ ኣነ ከም ናይ ህግደፍ ገይረ እየ ዝርእያ። ዘይሕጋዊት፣ ዘይሕጋዊ ስርዓት ስለ ዘምፅኣ ዘይሕጋዊት ባንዴራ እያ። እታ ሰማያዊት ግን ምስታ ኣውሊዕ እዚኣ እታ ሕጋዊት እያ። ካብ 1952 ዝፀደቐት፣ ኩሉ ውድባትን ሰውራታት ናይ ኤርትራ ከም ሕጋዊት ዝረኣያ፣ እንኮላይ ህዝባዊ ግንባር ማለት እዩ፣ ክሳብ ኣስመራ ዝኣተዉ ግዜ ንዓዮም ኣንበልቢሎም ንዓዮም እንዳደረፉ ንዓዲ ዝኣተዉ። ስለዚ ኣብታ ምሸት ናይ 93 ንምንታይ ኣልጊስዋ እቲ ስርዓት ኣይርዳእንን እዩ ክሳብ ሕጂ። ሓደ ከም ግምት ዝወስዶ ነቲ ህዝቢ ሓድነቱ ከማህምኖ ስለ ዝደሊ፣ ባንዴራ ከዓ ሓደ ናይ ሓድነት ረቋሒ እዩ። ምልክት ናይ ሓድነት እዩ ናይ ሓደ ህዝቢ። ኣነ ኤርትራዊ እየ ክትብል ከለካ ሲ ብምንታይ ኢኻ ተልለ? ሓደ ካብኡ ባንዴራ እዩ። ኩላህና ንሰማማዓላ ባንዴራ ክትህሉ ከላ ሓድነት ሓደ ካብቲ ናይ ዓንድታት ናይ ሓድነት ትኸውን ማለት እዩ። ሕጂ ንዓ ክወቅዕ እንድሕር ኮይኑ፣ ሓድነት ናይ ህዝቢ ክወቅዕ እንድሕር ኮይኑ፣ እቲ ናይ ሓድነት ክብርታት ክውቃዕ ኣለዎ ማለት እዩ፣ ኢንክሉዲንግ ባንዴራ ማለት እዩ። ንዓ ክገብር እዩ ሕጂ ብሃገር ዘይተባረኸት፣ ብሃገር ዘይፀደቐት፣ ብውድቡ እውን ከይተረፈ ብዕሊ ዘይተሰማምዑላ ኣምፅኡ ባንዴራ ለይቲ ምድሪ ናፅነት ኣብ ዝእወጀሉ ዝነበረ ዕለት እዚኣ ኮና ማለት እዛ ሕጂ ዘላ። ሕጂ ይርዳእኒ እዩ ገሌኻትኩም ከም ክውንነት ንኤርትራ ትውክል እያ፣ ስለዚ እሳ ስለ ዘላ ክሳብ ፅባሕ ሓድዩ ዝኸውን ንዓይና ክንጥቀም ትብሉ ትኽእሉ ኢኹም። ናትኩም ኣረዳድኣ እዩ፣ ኣነ ግን ኣይሰማማዓሉን እየ። ከም ክውንነት ተኮይኑ እቲ ኣብ ኤርትራ እውን ዘሎ ዘይሕጋዊ ስርዓት እሱ እውን ክውንነት እዩ። ኣብ ዩናይትድ ኔሽንስ ክኸይድ ከሎ ንኤርትራ ወኪሉ ዝዛረብ ንሱ እዩ። ግን ሕጋዊ ድዩ ኣይኮነን እንድሕር ኢልካ ሓቲትካኒ፣ ኦፍ ኮርስ ሕጋዊ ኣይኮነን። መን ዝመረፆ፣ መን ዝሃቦ ሕጋውነት? የብሉን። ሰውራዊ ሕጋውነት የብሉን። ተወዲኡ እዩ። 91 እቲ ሰውራዊ ሕጋውነት ዝበሃል ዝነበረ ተወዲኡ እዩ። 91 ክሳብ 93 መሰጋገሪ ሕጋውነት እንድሕር ነይሩ እውን እሱ እውን ተወዲኡ እዩ። ድሕሪ 97 ክመፅእ ዝነበረ ቅዋማዊ ሕጋውነት እውን ባዕሉ ቀቲልዎ እዩ፣ ኣፍሪስዎ እዩ። ስለዚ ዝኾነ ዓይነት ሕጋውነት የብሉን። ስለዚ ከምኡ ኮይኑ ግን ንኤርትራ ወኪሉ ኣብ ናይ ዓለም መጋባእያታት ይዛረብ እዩ። ስለዚ ዓለም ካልእ ኣማራፂ ስለ ዘይብሎም ከም ፕሬዚደንት ናይ ኤርትራ ኢሎም እንድሕር ተቐቢሎም ባይታ ሂቦም ኣዛሪቦሞ ሕጋውነት ለቢሱ ማለት ኣይኮነን። ስለዚ ከምኡ እታ ባንዴራ ናቱ ንዑ እያ ትምልከት። ስለዚ ንሕና ንሕጋውነት፣ ንሓድነት፣ ንሃገራዊ ልኡላውነት፣ ንግዝኣተ ሕጊ ንቃለስ ኢና እንድሕር ንብል ኮይኑ ነዚኣ ከማን ኣነፂርና ተባዕ ዝኾነ መርገፅ ክንወስደላ ክንክእል ኣለና። ሓንቲ እታ ሕጋዊት ንብላ ባንዴራ እታ ሰማያዊት እያ። እዚኣ ንሓደ ውድብ እያ ትውክል። ምናልባት እቶም ኣባላት ናይ ህግደፍ እዚኣ ባንዴራና እያ እንተኢሎም፣ ናይ ውድብና ባንዴራ እንተኢሎም፣ ኣህለን ወሳህለን ትኹኖ። ነናቱ ውድብ ክህልዎ ይኽእል እዩ። ዝኾነ ማሕበር ናቱ ባንዴራ ክገብር ይኽእል እዩ፣ ፀገም ኣይኮነን። ግን ናይ ሃገር ባንዴራ ኣይትበሉ፣ ናይ ሃገር ስለ ዘይኮነት። And that's it። እዚኣ ብሓፅር ዝበለ ግን ኣብ ካልእ ጎተት ከይተብለኩም ዳ እምበር ንዓ ትምልከት ኣርእስቲ ጌርኩም ዛተየላ ተኢልኩም I don't mind። ከምኡ ኮይኑ ግን ኦፍ ኮርስ እዛ ባንዴራ ስለ ዝገበርኩም ኣይዕልለኩም፣ ኣይዛረብኩም ኣይበልኩን ኣይብልን እየ። ማለት ሕቶ ናይ ዲሞክራሲ ኩሉ ግዜ ተኻኢልካ ተፃዊርካ ምዝታይ ስለ ዝኾነ ፀገም የለን። ናትኩም ኣረዳድኣ ክህልወኩም ይኽእል እዩ። ናተይ ከዓ ኣረኣእያ በዛ ዝበልኩኹም እያ፣ ከምዛ ዝበልኩኹም እያ። ሓንቲ ንፈልጣ እታ ሰማያዊት ባንዴራ እያ፣ እታ መለይ ትበሃል ማለት እዩ። እሳ እታ ሕጋዊት ናይ ህዝቢ ኤርትራ ባንዴራ እያ። ንዓ ተሒዝኩም ኣህለን ወሳህለን፣ እታ ዝበለፀት ምርጫ ንሳ እያ። ክንዲ ምንታይ ከዓ ዲሞክራሲያውያንን ሃገራውያንን እዚ ሕጋውነት ከዓ ከም ተኽብሩ ተርኢ ማለት እዩ። ተዘይኮይኑ እዛ ናይ ህግደፍ ባንዴራ እውን ከምዛ ትብልዋ ምናልባት ዓለም ብኣ ስለ ዝፈልጠና ሲ ብኣ ከም ተሰኪምና ብኡ ኢና ተሰኪምና ዘለና ትብል ተኾንኩም ምስ ፍልልያትና ማለት እዩ። ርእይቶኹም ኦፍ ኮርስ ነኽብሮ፣ ፀገም ኣይኮነን፣ ግን ኣይንሰማማዓሉን ኢና። የቐንየለይ። ኦኬ፣ ታንክ ዩ፣ ታንክ ዩ። ከም ዝበልካዮ ርእሳ ዝኸኣለት ኣርእስቲ እያ። እዞም ኣህባይ ናይ ህግደፍ ከዓ በጃኹም ኣህባይኩም ኣክቡልና በጃኹም። እዞም ኣህባይ ናይ ህግደፍ ኣብዚ ባነር ናትና ብለኩም ኣህባይኩም ኣክብዎም። ኣኼባ ናይ ማንክሎ ኢሎምኹም ዋላ እንታይ? ቡሌት ኣለኻ ዶ? ቡሌት እንድሕር ዘየለኻ እሞ ኣነውርደካ፣ ኣነውርደካ። መርሓባ ሆባይ፣ መርሓባ ሆባይ። I think ሆባይ እዩ ዘሎ ኣብ ላዕሊ ሪጋ ዝሪኦ ዘለኹ። ያ። ያ፣ ሰላማት፣ ሰላማት። ታንክ ዩ። መርሓባ፣ መርሓባ። ኦኬ፣ መጀመርያ ሰላም ሓውና ኣቡ ሃሽም፣ ብዙሕ ጌርና ዘይንሰምዖ። ብሃሽም ከፈል ሌካ በሰዎች ኣምርነ ሌካ ገቢ ዓመል ቤ። ግን ኣብቲ ሕቶይ ከኣ ሕጂ ኣነ ቁሩብ ኣብታ ሕቶይ ኣንሽሙ እውን እዚ ሓውና ብቴክስት ገይሩ ሲ ማይክሮፎን ስለ ዘይሕዝ ምስታ ሕቶ ናተይ ትመሳሰል ስለ ዝኾነት ናይ ቡራህያ፣ ናይ ራህያ ምስኣን ብሓንሳብ ክትምልሰልና ተስፋ ገብር። ሕጂ ኣነ እዚ ኢሹ ናይ ኮንፌደሬሽን ዝበሃል ሲ ናይ ብሓቂ ኮንሰርን ይገብረኒ። ቢኮዝ እቲ ንሰለስተ ነገራት፣ ሰለስተ ነገራት ኣክቹዋሊ። ሕጂ እቲ ታይሚንግ ናቱ እዩ። ፈርስት ኦፍ ኦል ኣብዚ እዋን እዚ ሲ እንታይ ምስ ሕቶ ፌደሬሽን ምልዓል ሲ፣ ሶሪ፣ ኮሚሽን ሲ እንታይ ጠለብ ናይ ህዝቢ ስለ ዝኾነ ድዩ ወይስ ናይ ኤሊቲስትስ ዝሓልምዎ ድሪምስ ናቶም ታሽሙ ስለ ዘለዎ? እዚኣ ሓንቲ ሕቶ። ካልኣይቲ እቲ ታይሚንግ ክብል ከለኹ ምስ ኢትዮጵያ ዝነበረና ፀገም ኣይተወድአን። ክሳብ ሕጂ ኦፕን እዩ ዘሎ። ክሳብ ሕጂ ኢትዮጵያውያን ኣለዉ፣ ድሪም ዘለዎም እዮም ዝገብሩ ኣለዉ። ሕጂ እዚ ሕቶ ዘቕርቡ ዘለዉ ሰባት ከምዚ ሉፕ ሆል ናይ ኮንፌደሬሽን ተጠቒሞም ሲ ነቲ ብውግእ ዝተሳዕርዎ ዝኸሰርዎ ንዕኡ ንምምላስ ክሕግዞም ዝኽእል ፕሮጀክት ኮይኑ ይረኣየኒ። ሕጂ ንምንታይ ከምኡ ዝብል፣ እቲ ዶክተር ተስፋጽዮን፣ with all due respect፣ ምስቲ ናቱ ትምህርቲ ምስቲ ናቱ፣ ግን ኣነ እቲ ሞቲቭ ናቱ ኮሽን ማርክ ይገብረሉ እየ። ቢኮዝ ቅድሚ ሕጂ ምስ ራድዮ ናይ ኣምሓርኛ ኣብ ዝርከብ፣ ዋላ ቴሌቪዥን፣ ሶሪ፣ ኣብኡ ኣለኩም ኣብ ዩቲዩብ እንድሕር ርኢኻዮ፣ ምስ ተሓተ እዚ ንስኻ ሲ ቅድሚ ሕጂ ቁልቁል ኣፉ ይደፋእ ብረት ኢልካ ሲ ትዛረብ ነርካ። ሕጂ ሲ እንታይ ደኣ ኮይንካ ኢኻ፣ ማለት ሲ ፌደሬሽን ትብል ነርካ፣ ሕጂ ድማ ኮንፌደሬሽን ትብል ኣለኻ ኢሉ ምስ ሓተቶ እቲ ሓታታይ እቲ ናይ ሬድዮ መሊሱ፣ ኣነ ሲ ድሌተይ ምስ ኢትዮጵያ ክንፈላለይ ነበረና፣ ብመልክዕ ናይ ፌደሬሽን ምስ ኢትዮጵያ ከተኣሳሰር ድነ። ሕጂ ግን እቲ ሪያሊቲ ሕጂ ስለ ተቐየረ፣ ሕጂ እታ ኦፕሽን ዘላትኒ ምስ ኢትዮጵያ ከቀራርበኒ ዝኽእል በብዚኣ መንገዲ ኮንፌደሬሽን እያ ኢለ ስለ ዝኣምን፣ ሕጂ ኮንፌደሬሽን ዝብል ጭርሖ ኣልዒለ ኣለኹ ኢሉ። ሕጂ እቲ ሞቲቭ ናተይ ናቱ ድልየት እዩ። It's not ናይ ህዝቢ ድልየት ዋላ ገለ ስለ ዝኾነ ኣይኮነን። ስለዚ ዋይ ንሕና ሲ ኣብዚ ፕሮጀክት እዚ ሸንኮለን ንብል ኣለና። ድሓር እታ ሓንቲ ዝበልካ፣ ሶሪ፣ ከይንዋሓታ ሕቶ፣ እንታይ ሃይልካ እዚ ርእይቶ ናቱ ስለ ዝኾነ ሲ ክንኽብረሉ ኣለና ኢልካ። ከምኡ እንድሕር ኮይኑ ዳ እዞም ኣንድነት ዝብሉ ዝኾኑ ርእይቶኦም ክንኽብረሎም ኣለና ማለት እዩ። ቢኮዝ ናቱ ኤክስቴንሽን እዮም ማለት ሲ I don't see any difference። እዞም ኣንድነት ዝብሉ፣ ትግራይ ትግርኛ ዝብሉ፣ እዚኦም ሕጂ እውን ኮንፌደሬሽን ዝብሉ ዘለዉ ናይ ኢትዮጵያኒስት ዓይነት ሜንታሊቲ ዘለዎም እሞ ምስቲ ፍቕሪ ናይ ኢትዮጵያ ዝነበሮም ስለ ዘይወድኡ ሕጂ ካሊእ መንገድታት ስልትታት ይጥቀሙ ኣለዉ። ብመንገዲ ካሊእ ፕሮጀክትስ ገይሮም የቕርቡ ኣለዉ። ሕጂ ንስኻ ሲ ምንታይ፣ I know እቲ ተቕርቦ ዘለኻ ሓሳብ ፅቡቕ እዩ፣ ግን ኣብቲ ፕሪኮንዲሽን ናቱ ክማልእ ዘይክእል እዩ። እዘን ሃገራት ዲሞክራሲያውያን ኣይኮናን። ዲሞክራሲ ዝበሃል ከይሃነፃ ሲ ዋይ ንሕና ሲ ቅድሚ እቲ እንታይ እዩ ዝበሃል፣ ከምቲ ኢሳያስ ዝብሎ ቅድሚ ፈረስ ሰረገላ ገለ ሲ እንታይ ኣምፅኦ ኣብ ህውተታ ዶ ይእትወናን ካብቲ ንገብሮ ዘለና ቃልሲ ኣውፂኡስ ኣብ ዘየድሊ ክትዕ ዶ እትወና ዘሎ? ምንታይ ኣብ ተግባር ክውዕል ሲ it takes very very long። እቲ ፕሪኮንዲሽን ዘቕረብካዮ ፅቡቕ እዩ፣ ዲሞክራሲ ክህሉ ኣለዎ ገለ ገለ ትብል ኣለኻ፣ ግን ተገይሩ ድዩ ኣብዘን ሃገራት? መዓስ እዩ ክግበር? ንሱ እዩ ዶ ኣይቅድም? ብዛዕባኡ ንምንታይ ፎከስ ዘይንገብር? Why we raise side issues? ያበላ እታ ሕቶ ናተይ እሞ። Thank you ሃሽም። ኦኬ፣ ታንክ ዩ ሆባይ። ድሕሪ ደልታ 12 ዕረፍቲ ክንህቦ ጋሻና። ጋሻና ዕረፍቲ የድልየካ ኣሎ ተተጋገ ኣብ መንጎ። ኣዝማሪኖ፣ ይስትሩቶ ድሕሪ ደልታ ዕረፍቲ ክንገብር። ይስማዕ ተለኹ ምልክት ማቡን ኣሕዋትና። ይስማዕ ኣለኹ፣ ይስማዕ ኣለኹ፣ ይስማዕ ኣለኹ። ኦኬ፣ ኦኬ። ጋሻና ሞታ ናይ ዕረፍቲ መደብ ድሕሪ ደልታ ኔክስት ኣሎ፣ ደልታ 12 ድሕሪኡ ክንገብራ። ኦኬ፣ ታንክ ዩ። ኣብ ናይ ዕረፍቲ ሙዚቃ ንጋሻና ክሳብ ዘዕርፍ ዝቐረበ ሰብ እንተሎ ጠዋሊ ድሕሪ ደልታ ሓቲቱ መልሲ ምስ ሃበ ኣድሚን፣ መልሲ ምስ ሃበ ጋሻና ጠዋሊ እሞ ኣብታ ናይ ሙዚቃ መደብ እተው። ሓድነትና እንድሕር ኣላ ወይ ከዓ ካብ ኣድሚናት ገለ መዘናግዒ ቀሪብኩም ጽንሑ። ደልታ፣ ማይክ ንዓኻ። ደልታ፣ ደልታ። ደልታ የለን። ኦኬ፣ ደልታ እንድሕር ዘየለ ኣኖሚ፣ ኣይ ቲንክ ተዘይተጋጊ ኣኖሚ ዘሎ። ኣኖሚ ምን ሬድ የብሉን፣ ዝፀዋዕናዮ ሰብ ሬድ የብሉን። ኣኖሚ ከማን የለን። ኦኬ፣ ካፉ። يا، يا. كافو. تقدر تسأل بالعربي لأنه أبو هاشم بيقدر يترجم التقرينيا كمان بنفسه. أنت عارف تقاقي. أيوة، أنا موجود، مسموع، مسموع. من اللي قاعد يتكلم؟ هاي الإنجليزي يعني اليوم يعني خليه خلاص. أبو هاشم يعني ትሕቶ ተቐቢሉ ሰሚዑ ብዓረብ ብትግርኛ ተርጊሙ ነቲ ሕቶ መልሲ ክህብ ይኽእል እዩ። ያኒ ሎማዓንቲ ደሓን ክልተ ቋንቋ ሳይ ዝገብር ምሳና ስለ ተዘይተጋጌ እሞ ክንከይድ ናብ መደብና ቶኽ ንቐጽል። ኦኬ፣ شكرا، شكرا. مساء الخير أبو هاشم، عاش من سمع صوتك، وشكرا على تواجدك هنا. حقيقة أتفق معاك إنه من حق أي واحد وجهة نظره عشان تكون محترمة بصرف النظر عن إنك تتفق معاها أو تختلف. ولكن لما ممارسة حقوق، لما تتعود ويمثل الشعب الإريتري أو يتكلم باسم الشعب الإريتري، من حق الناس عشان ترد عليهم. فهنا ما تعتقد إنه هؤلاء الناس برخت وتسفاتين وحتى دكتور سابا عندهم ضيق النظر، لأنه لما ينظروا للشعب الإريتري والشعب الإثيوبي من خلال الشعوب اللي تتواجد بالحدود، نحن شعب واحد في بلدين. في نفس الوقت، يعني، هل تخفى عنهم إنه في شعوب مماثلة ما بين السودان وإريتريا، يمكن أكثر من الشعوب اللي متواجدة في الحدود؟ هل السودانيين يقدروا يقولوا نحن شعب واحد؟ أو الشعب الجيبوتي يقدروا يقولوا نحن شعب واحد بحكم مجرد الشعوب المتواجدة في الحدود؟ فدي تعتبر، ما تعتقد تعتبر انتهازية وضيق نظر وعدم المعرفة؟ ده السؤال الأول. الثاني، ما هي علاقة أو القاسم المشترك ما بين الشعب الإريتري والصومالي، الصومالي بواسطة إثيوبيا، لأنه ما عندنا علاقة مباشرة مع الصومال. فما هي العلاقة، ما القاسم المشترك ما بين إريتريا والصومال بواسطة إثيوبيا، مقارنة مع علاقات إريتريا مع السودان؟ ده السؤال الثاني. السؤال الأخير، الشعوب دائما، أو السؤال الأخير، هل الشعب الإريتري تصالح مع الحكومة الإثيوبية؟ الحكومة هي طبعا الحكومة السابقة والحكومة الحالية. الحكومة الإثيوبية لعبت دور الأرض المحروقة، سياسة الأرض المحروقة إريتريا وهجرت إريتريا، والشعب الإريتري ما زال يعاني في معسكرات اللاجئين من جراء الإجرام اللي حصل فيها. مش المفروض يسبق قبل واحد إنه يتكلم في الفدرالية والكونفدرالية والوحدة وإلى آخره؟ مش المفروض يتكلم في إنه أولا إثيوبيا تعترف بأنه الجرائم دي حصلت، أولا تعترف، وبعدين تستنكرها، وبعدين تعود الناس اللي انضروا من جراء سياسة الأرض المحروقة. زي ما كان يقول أسرات كاسا، أنا عايز إريتريا ممسوحة نظيفة زي سلعتي، وأكليل والدي كان يقول نحن ما عايزين الشعب الإريتري كله دخلوا في البحر، عايزين إريتريا. ده سؤال الثالث. لكن برضو معلومة أخيرة، أنا كنت حاضر في اللقاء، يعني السياسة كلها كانت كلهم متفقين على إعادة إريتريا لإثيوبيا، ولكن مختلفين في الأساليب، واحد عايز فدرالية، واحد عايز كونفدرالية، ولكن الهدف الأخير هو كيف نرجع إريتريا لإثيوبيا. ومعليش أنا طولت عليك، ولكن في نفس الوقت كيف إريتريا تكون جاهزة لهذا المشروع، وكيف إثيوبيا تكون جاهزة لهذا المشروع في حالة إنه الانقسامات الإريترية داخل وإثيوبيا نفس الشيء؟ مش أقرب، يعني هذه يمكن إريتريا، إثيوبيا مهيئة أكثر على الصومال ومع جيبوتي، ليه ما تمشي تخلق الكونفدرالية معاهم، وبعدين لما نشوفها حتى نفكر فيها. وشكرا. شكرا ራህያ። طيب፣ በተን ቀዳሞት ሕቶታት ክጅምር እየ። ናይ ሆባይን ራህያን ሕቶ ብዛዕባ timing of confederation ዝብል እያ ነይራ። ታይሚንግ ከም ዝበልናዮ ንክትሓስቡ ንክትገልፆ እቲ ሓሳባት ፀገም ኣይኮነን። ኮፎ ምናልባት ተቶ ተበልኩሞ፣ ምክንያቱ ኤኮ ይገብር ኣሎ ድምፂ ይመስለኒ። ኮፎ اقفل الميكروفون بتاعك عشان تسمعني. أنا ما في الميكروفون، واحد ثاني. نزله ولا نزل صاحبك ولا الادمن ما موجود. اوكي. Anyway, so أنا ما موجود في المكان. خلاص ما مشكلة. እታ ታይሚንግ ዝኾነትን፣ ምክንያቱ ሓደ ሰብ ናይ ሎሚ፣ ናይ ፅባሕ፣ ናይ ድሕሪ 20፣ 30፣ ናይ 100 ዓመት እውን ክሓስብ ሎሚ ፀገም ኣይኮነን። ስለዚ እታ ታይሚንግ ትብል ከም ፀገም ጌርኩም ኣይትውሰድዋ። ብፍላይ ከዓ ኣካደሚሽንስ ርእይቶ ዘቕርቡ፣ ሓሳባት ዘቕርቡ እንድሕር ኮይኖም ፀገም ኣይኮነን። ምናልባት ከም ሰልፊ ከም ፕሮግራም ተታሒዙ ገለ ተዝነብር ክትሰግእ ትኽእል ኢኻ። እቲ ታይሚንግ ገለ ነይሩ ዶ ቅኑዕ ድዩ ገለ ምተባህለ ነይሩ። እዚኣቶም ግን ከም ምሁራት ከም ውልቀ ሰባት እዮም ሓሳቦም ዘቕርቡ ዘለዉ። ብዘይገድስ እንታይ እቲ ሓሳብ ትሰማማዓሉ ዲኻ ኣይትሰማማዓሉ ብዘይገድስ ግን እታ ታይሚንግ ፀገም ኣይኮነትን። ኣብ ዝደለይዎ ግዜ ሓሳቦም ክገልፁ ሲ መሰል እዩ፣ ፕላስ ፅቡቅ እዩ። መሰል ጥራሕ ዘይኮነ ፅቡቅ እዩ። ያሬት ኣንዊሕና ንሓስብ ኩሉ ግዜ፣ ወላ እቲ ፀገም ንብሎ ነገራት ተሪናዮ እውን ብዓንተቡ ፅቡቅ እዩ። ስለዚ ኣብታ ታይሚንግ ኣነ ፀገም ጌርና ኣይንርኣያ በሃላ እየ። ካልእ ምስ ኢትዮጵያ ዝነበረና ፀገም ኣይተወደአን ገለ ዝበልካዮ እዩ። ኩነታት ናይ ምፍጣጥ ኣሎ ኩሉ ግዜ ኣብ መንጎና ምስ ኢትዮጵያ ይኹን ኣብ ኢትዮጵያ ምስ ሶማልያ ይኹን ምስ ካልኦትን ከምኡ። ሕጂ ሓደ ካብቲ ሓሳብ ሞቲቭስ ኢልካ ገሊፅካዮ ነርካ። ሞቲቭስ ናይ በዓል ዶክተር ተስፋፅዮን እንታይ እዩ ገለ ንዕኦም ዝምልከት እዩ፣ እቲ ሕቶ ንሶም ዝምልስዎ እዮም። ናተይ ሞቲቭ ግን ሓደ ካብቲ ምክንያታት ነዚ ምፍጣጥ እዚ ከመይ ጌርካ ንሶ ሓራን ኢትዮጵያ ናይ ኢትዮጵያን ኤሊትስ ኩሉ ግዜ ባሕሪ ባሕሪ እንዳበሉ ስለ ዘፅሙና ድቃስ ክኸሉና እዮም። ስለዚ ያ ጀማዓ ባሕሪ እንዳበልኩም ኣይተፅሙና፣ ናትናን ናትኩምን ረብሓታት ዝሕሉ መገዲ ኣለዎ። ብጀካ እቲ ጎቦጣታትን ናይ ጎቦጣ መገድን ገዲፍኩም ሲ ንዓና ንዓኹም ዘዳመየና ጎደና ስለ ዝኾነ ሲ እዚ ከምዚ ዓይነት ጎደና እውን ኣሎ። ንስኻትኩም ነፍስኹም ኣመዓራርዩ፣ ንሕና እውን ነፍስና ነመዓራሪ እሞ ኣብ ሓደ መድረኽ መፂና ብሓንሳብ ንርብሓሉ ረብሓታት ክንፈጥር ንኽእል ኢና ኢልካ ክትዛረብ ኢንፋክት ሓደ ካብቲ ሞቲቭስ ነዚ ቅልውላው ወይ ናይ ቅልውላው መገዲ ዘውሕድ ይኸውን። ኣብነት ኣብዚ እዋን እዚ ህዝቢ ኢትዮጵያ ልዕሊ 100 ሚልዮን በፂሑ ኣሎ። ልዕሊ 100 ሚልዮን በፂሑ ክነሱ ግን ኣፍ ደገ ናይ ባሕሪ የብለይን እንዳበሉ ብዙሓት ዘቕዘምዝሙ ኣለዉ። ሕጂ ካልኣይ ግዜ፣ ሳልሳይ ግዜ፣ ራብዓይ ግዜ ክንዋጋእ ዲና? ምዩቕ እንዳበልና ክንነብር ዲና? ውሑድ ሪሶርስስ ዘለና ኩሉ ኣብ ኣፅዋርን ወዲ ኣፅዋርን ከነጥፎ ክንነብር ዲና? እዝን ወዲ እዝን ክትሓስብ ከለኻ ናይ ግድን እዩ ከም ሓደ ሞቲቬቲንግ ፋክተር ወሲድካ ክትብሎም ያ ጀማዓ ፀገም የለን፣ እቲ ናይ ባሕሪ ኣፍ ደገ ናይ ምጥቃም ድሕር ኮይኑ ክንጥቀመሉ ንኽእል፣ ኣብ ትሕቲ ልኡላዊ ስምምዓት ኣብ መንጎ ሃገራትና ዝኸውን ብኡ ድሕር ጌርናዮ ንሕና ካባኹም ንርባሕ ንስኹም ካባና ትርብሑ። እዚ ሓደ ካብቲ ኣይተወደአን ኣሎ ፀገምና ዝበልካዮ መወዲ ዝገብር ወይ ከዓ ነቲ ካብኡ ዝመፅእ ናይ ዘይምውድኡ ዝመፅእ ሓደጋታት ንዑ ሚኒማይዝ ክገብር ይኽእል እዩ በሃላይ ኣነ። ርእይቶም ከ ንምንታይ ነኽብሮ ገለ ዝበልናዮ ከም ዝበልናዮ ማለት ርእይቶ ክኽበር ኣሎ። ኢትዮጵያኒስትስ ገለ ኢልካዮም ልክዕ ክኸውን ይኽእሉ እዮም። I have no idea። ግን ከም ርእይቶ ንሕፍተዎ ንፅላኣዮ ከነኽብሮ ኣለና። ክንሰማማዓሉ ከይንሰማማዓሉ እዚ ካልእ ጉዳይ እዩ። ካልእ ግን ኣሎ፣ ብሽም ርእይቶ ሄይት ፕሮሞት ዝገብር እንድሕር ኮይኑ፣ ቅትለት ፕሮሞት ዝገብር እንድሕር ኮይኑ እዚ ርእይቶ ኣይኮነን። እዚ ዲክላሬሽን ኦፍ ዎር እዩ ወይ ከዓ ሓደገኛ እዩ። ስለዚ ከምኡ ጌርካ ኢኻ ክትሪኦ፣ ብከምኡ ኣተሓሕዛ ከዓ ትሕዞ ማለት እዩ። እቲ ርእይቶ ንፅቡቅ ይኹን ዋላ ንሓድነት ዋላ ንኣንድነት ይኹን ገም ኣይኮነን። ይትረፍ ናይ ሎሚ ኣንድነት ንደሊ ዝብሉ ሓደ ክልተ ውልቀ ሰባት፣ ዋላ እቲ ማሕበር ኣንድነት ክምስረት ከሎ ኣብ ኣርባዓታት ከም እንታይ ሽሙ ከም ክድዓት ገይረ ኣይርእዮን እየ ኣነ። ምክንያቱ ናይ ሰልፍ ዲተርሚኔሽን ወይ ከዓ መሰል ርእሰ ውሳነ ምስ ተዋህቦ፣ ገለ ኤሊትስ ምስ ኢትዮጵያ ይሕሸና ኢሉ በቲ መሰልቲ ተጠቂሙ ማለት እዩ። ከም ርእይቶ ኣቕሪቦ። እቶም ናቱ ሸፋቱ ገበናት ኦፍኮርስ ንበይኑ እዩ። ግን ከንሳቶም ኢትዮጵያ ይሕሸና ምባሎም ማለት ትሪዝን ወይ ከዓ ክድዓት ወይ ክራይም ጌርካ ክውሰድ የብሉን። እዚ እንታይ ማለት እዩ? ምርጫ ዲሞክራሲ እንድሕር ደሊ ኮንካ ዝበሃል፣ ሰብኣይ ፈቲኽን ጭሕሚ ጸሊእክን ዝበሃል ነገር ኣሎ ብትግርኛ መሰል። እንድሕር ዲሞክራሲ ትደሊ ኮይንካ፣ ዲሞክራሲ ሓደ ካብኡ ኣኽብሮት ናይ ርእይቶታት ናይ ትሰማምዖምን ዘይትሰማምዖምን እዩ። ስለዚ በዛ ኣንጻር ክንሪኦ ኣለና። እቶም ካልኦት ግን ንኣብነት ናይ ሄይት፣ ናይ ጽልኢ ፕሮሞት ዝገብሩ፣ ናይ ጀኖሳይድ ዘረባታት ዝዛረቡ፣ እዚኣቶም ሕቶ ርእይቶ ኣይኮኑን ዝዛረቡ ዘለዉ። እዚኣቶም ናይ ምቕታልን ናይ ምግፋዕን ዘረባ ስለ ዝኾነ፣ እዚ ከም ርእይቶ ኣይኮነን፣ ግን ከም ሓደገኛ ሕግታት እውን ክህልዎ፣ ከምዚ ዓይነት ማለት ዝኣሊ ኩነታት ወይ ዘረባታት ዝኣሊ ሕግታት ክህሉ ኣለዎ። ንኣብነት ንሕና ኣብ ዓዲ እንግሊዝ እንድሕር ሓደ ሰብ ፕሮሞት ይገብር ኮይኑ ሄይት፣ ንቫዮለንስ፣ ንጥሩፍነት፣ ኤክስትሪሚዝም ብሕጊ ይቕፃዕ። ምክንያቱ ጉዳይ ካብ ሕቶ ናይ ርእይቶ ሓሊፉ ናብ ሓደጋታት ናይ ፀጥታን ናይ ካልእን ስለ ዘእቱ። ስለዚ ብከምዚ ጌርና ክንሪኦ ኣለና እቲ ኣከባብራ ናይ ርእይቶታት። ሓቢብና ከፎ ዝበልካዮ፣ ሻዕብ ዋሕድ፣ ሻዕብ ዋሕድ፣ ጠብዓን እዚኣ ብትግርኛ ተሓቲታን ተመሊሳን ስለ ዝነበረት ብዓረብኛ ዳርጋ ተመሳሳሊ እዩ ሓቲትና ዘሎ ሓውና ከፎ። ስለዚ ብዓረብኛ ክምልሰሉ እየ ብዘይ ኣድላይነት ናይ ምትርጉም ማለት እዩ። بالنسبة للشعب الواحد، طبعا، أستاذنا كفو، نحن شعوب متداخلة، وبالتالي بلداننا هذه الآن هي بلدان، يعني، أتت نتيجة للاستعمار الإيطالي والاستعمار الأوروبي بشكل عام، يعني. لكن الشعوب لها تداخل، يعني، وأنا كنت أتحدث عن التداخل الموجود بيننا وبين السودان، بيننا وبين إثيوبيا وجيبوتي وحتى مع اليمن وغيرهم. وكنت ذكرت عن مدينة قرورة، التي هي منقسمة بين دولتين، إريتريا والسودان، وإن كان الشعب واحد وجغرافيا واجتماعيا المدينة هي واحدة، ولكن تنقسم إلى جزئين. فبالتالي هذا لا يعني أنه هذه الشعوب ليس لها أي علاقة، يعني، بل هي متداخلة وتستطيع أن تسميها أنها هي شعب واحد. فهذا جانب. الجانب الآخر، ما هو القاسم المشترك بين إريتريا والصومال؟ هذا سؤال وجيه. طبعا الصومال ارتباطه بإثيوبيا جغرافيا أكبر بكثير، وحتى ديموغرافيا، يعني، باعتبار أنه تقريبا القومية الثالثة إن لم تكن الرابعة هي القومية الصومالية في إثيوبيا. وهناك حدود واسعة، يعني، بين إثيوبيا والصومال. فنحن عندما نتحدث عن الكونفدرالية علينا أن ننظر إلى هذه الدول ليس بمنظار ضيق، يعني فقط فئة محددة أو حزب محدد أو مجموعة محددة من المثقفين وكذا، يعني، وإنما يجب أن ننظر إلى إثيوبيا باعتبار هي إثيوبيا الشعوب والقبائل والقوميات التي تصل إلى نحو 80 قومية. وبالتالي نحن عندما نتحدث عن الفيدرالية مع إثيوبيا يجب أن نأخذ هذا في الاعتبار، أن مصالح هذه الدولة وشعوبها أو قاطنيها هي متشعبة أيضا، يعني، فلا يمكن أن تنجح فدرالية مع لم تشمل العلاقة الإثيوبية الصومالية والعلاقة الإثيوبية الجيبوتية، باعتبارها أيضا جيبوتي هي منفذ بحري لإثيوبيا. الوارد الصادرات الإثيوبية تعبر عبر ميناء جيبوتي. وهناك الآن سكة حديد هو يعني ممكن عمره طويل، يعني من أيام منيليك موجود، والآن تم استحداثه مع الصينيين، الذي يربط جيبوتي بأديس أبابا. فالروابط هذه لا يمكن إغفالها. هذا جانب. والجانب الآخر أيضا، الشعوب هذه ترتبط بإريتريا وجدانيا وشعوريا. يعني الشعب الصومالي هو أول من أيد الثورة الإريترية التحررية، وأول دولة أعطت وكل إمكانات لصالح القضية، يعني على حساب حتى أحيانا المصالح الصومالية. فلنا ارتباط وعلاقات يعني تعتبر يعني قوية جدا. كذلك مع جيبوتي ما يربطنا هو من خلال أهلنا العفر، أو جيبوتي هي فيها يعني عدد لا يستهان به من القومية العفرية داخل جيبوتي، فبالتالي لنا مصالح مشتركة مع جيبوتي وروابط يعني. الجانب الآخر طبعا العيسى والصوماليين هم، فلهذا ارتباطات هذه الدول الأربعة هي قوية جدا وهي وجدانية، ويمكن أي نوع من الكونفدرالية بين هذه الدول الأربعة أن تنجح دون أي عقبات يعني. ومن ثم ممكن أن تتوسع لتشمل السودان في حال تحرر من المستعربين أو الأعراب أو الهوس العربي في الشمال والاقتتال الموجود في الجنوب. يعني هناك أيضا روابط بين جنوب إثيوبيا وجنوب السودان وغيرها من الدول ككينيا ويوغندا يعني فيما بعد يعني. أما الآن أنا أرى أنه كونفدرالية الدول الأربعة، جيبوتي، الصومال وإثيوبيا وإريتريا، مهيئة وممكن أن تتحقق يعني في حال تم إصلاحات يعني جوهرية في هذه البلدان الأربعة إن شاء الله. النقطة الثالثة التي ذكرتها، ألا يحق لنا أن نطالب إثيوبيا بالاعتذار والتعويض قبل الكونفدرالية؟ بالتأكيد، ليس فقط قبل الكونفدرالية، بل كان ينبغي أن يكون هذا الأمر يعني مطروح في سنة 1991. يعني هذه من الإخفاقات والجرائم اللي ارتكبها المعنوية لنظام إسياس. كان المفروض يطالب إثيوبيا، ووقتها بحكم العلاقة الطيبة اللي كانت متوفرة بين الدولتين أو النظامين، كان بالإمكان انتزاع هذا الاعتذار والتعويض بكل سهولة. لكن للأسف الشديد يعني هذا المعتوه ضيع مثل هذه الفرصة، وضيع معها يعني حتى الجانب المعنوي. اليوم نحن عندما نتحدث عن إبادة تمت في إريتريا، أي باحث أجنبي لو أراد أن يبحث في هذا الأمر، ولو ما في إقرار واعتراف من قبل إثيوبيا بهذا الشيء، فبالتأكيد سيكون معناه يعني كلام أحادي من طرف واحد، لكن غير مؤكد من الطرف الآخر يعني. لكن لو كان تم الاعتذار حتى مع التعويض أو من غيره، كان على الأقل كان عندنا شيء يعني معترف به، ومسألة التعويض ممكن كانت حتكون مسألة وقت يعني. فنعم، أنا أتفق معك أنه مطالبة إثيوبيا بالاعتذار والتعويض هذا ضروري جدا يعني، ودائما مطروح في الطاولة، وهي أيضا تكون ممكن واحدة من المؤشرات لحسن النوايا وبناء الثقة بيننا وبين الإثيوبيين، لأنه ما لم يعتذروا ويقوموا بتعويض شعبنا على كل ما ارتكبوه من جرائم عبر 30 إلى 50 سنة، فبالتالي حتكون الريبة والشكوك هي السائدة يعني. فلا بأس في هذا الأمر يعني. جزاك الله خير وشكرا على السؤال. معليش، في سؤال ما جاوبته، ما هو وجه التقارب ما بين، كيف مهيئين إريتريا وإثيوبيا في الوقت الحالي أحسن أكثر من الثانيين؟ طيب، أثيوبيا وإريتريا أعتقد حاليا غير مهيئين، لأنه أولا إريتريا هي الآن، كنت ذكرت، أن هي اليوم ليست فقط في خطر أنه ليس بها نظام ديمقراطي، وإنما هي حتى كدولة اليوم هي في خطر كبير، تكون أو لا تكون، يعني، بسبب طبعا سياسات العصابة الحاكمة في أسمرة. فبالتالي نحن الآن إريتريا غير مهيئة للدخول في أي نوع من الكونفدرالية بينها وبين أي دولة أخرى، يعني، كان أي دولة أخرى، يعني، السودان أو شيء أو غيرها. فلهذا إريتريا بالتأكيد تحتاج إلى وقت أطول، يعني، ربما أطول من ما يحتاجه الصومال أو جيبوتي. ربما الآن الإثيوبيين تهيؤا لإقامة كونفدرالية بينهم وبين جيبوتي. لعلك تكون سمعت الآن، أصبح لهم الآن ملكية مشتركة في ميناء جيبوتي مع دولة جيبوتي. سكة الحديد الآن والارتباطات الاقتصادية قوية جدا، يعني، إلى درجة، يعني، في تداخل، يعني، بين الاقتصاد الجيبوتي والاقتصاد الإثيوبي. كذلك الآن في توسع نحو الصومال إثيوبيا، في بربرة وفي مقديشو، تواجد أمني وغيره. فهناك روابط قوية جدا في حال ممكن هذه الدول، يعني، قامت بإصلاحات جوهرية داخليا، هي مهيئة لأن تكون كونفدرالية. إريتريا بعيدة عن هذا الشيء حتى تزول هذه العصابة، يعني، ستكون من الصعب أن تدخل في أي، ولا حد يثق فيها حتى لو أرادت ذلك، يعني. فبالتالي أنا أتفق معك في هذه النقطة، أنه الآن حاليا إريتريا غير مهيئة للدخول في كونفدرالية مع أي دولة أخرى، يعني. إن شاء الله أكون أجبت على سؤالك. ወዲአ ኣለኹ እታ መልሰይ።